ሃሌሉያ። ንስኻ ጽጋባ ኢኻ። ኣንጋሊኣ ንስኻ ኢኻ ባባ። ርዌታ እውን ንስኻ ስለ ዝኾንካ ነመስግነካ ኣሎና። ብርሃኑ ናብ ጸልማት የብርህ፣ ጸልማት ግና ኣይሓዞን ዝብል ጽሑፍ ከም ዘሎ ባባ። ቀደምሲ ህይወትና ጸልማት ነበረ ባባ። ሃሌሉያ። ሓሳባትና፣ ኣካይዳና፣ ስራሕና ባባ፣ ኩሉ ጸልማት ነበረ። ንስኻ ምስ መጸኻ፣ ንስኻ ምስ ኣተኻ ግን ባባ፣ ኩሉ ነገር ቀይርካዮ ኢኻ እሞ ነመስግነካ ኣሎና። ሃሌሉያ። ብርሃንካ ኣብ ህይወትና ምስ በረሀ ባባ፣ እቲ ጸልማት ሃዲሙ እሞ ተመስገን። ተመስገን ጎይታ። ሃሌሉያ። ጎይታ ህይወትና ስለ ዝኾንካ ነመስግነካ ኣሎና። ኣብ ህይወትና ስልጡን ስለ ዝኾንካ ነመስግነካ ኣሎና ባባ። ኩሉ ዝኾነልና ባባ፣ ብዘይ ብኣኻ ዝኾነ ስለ ዘይብልና ነመስግነካ ኣሎና። ሃሌሉያ። ኩሉ ብኣኻ ኮይኑልና እዩ እሞ ክብሪ ንበካ ኣለና ንዓኻ ባባ። ልዕል ነብለካ ኣለና ባባ። መስዋእቲ ነቕርበልካ ኣለና ባባ። ሃሌሉያ። ንዓኻ ዘይከውን ነገር ባባ ኣይኹነኒ። ሃሌሉያ። ንዓኻ ዝበቆን ነገር ኣይሃልወኒ ባባ። ሃሌሉያ። ኩሉ እንትናይ ውሰዶ ባባ። ኩሉ ግዜ ውሰዶ ባባ ብየሱስ ክርስቶስ ስም። ንዓኻ ዘይከውን ኣይኹነኒ። ሃሌሉያ። ሃሌሉያ። ተመስገን ጎይታ። ተመስገን ጎይታ። ብሓሳባት ዘይትድረት፣ ካብ ስምዒታት ዝተለዓለ ምጉት ድማ ዘይትምጎት ኣምላኽ ኢኻ እሞ ባባ ነመስግነካ ኣሎና። ኣብ ኩሉ ነገርና ንስኻ ጎይታ ኢኻ። ኣብ ልዕሊ ኩሉ ዝለዓለና ንፋሳት፣ ማዕበላት ንስኻ ስልጡን ኢኻ። ንስኻ ትረግጽ ኢኻ። ረጊጽካ እውን ትኸይድ ኢኻ እሞ ተመስገን ንብለካ ኣለና ጎይታ። ሃሌሉያ። ሃሌሉያ። ንስኻ ምሳና ስለ ዘለኻ ንኹሉ ተኽእለና። ንስኻ ስለ ትኽእል ንኹሉ ተሳግረና ኢኻ እሞ ጎይታ ነመስግነካ ኣሎና። ሙሉእ ክብሪ፣ ሙሉእ ምስጋና ንዓኻ ይኹን ንብል ኣለና። ሃሌሉያ። ንስኻ በይንኻ። ሃሌሉያ። ተመስገን የሱሰይ። ተመስገን የሱሰይ። ዘይትልወጥ፣ ዘይትቕየር ኣምላኽ። ሃሌሉያ። ንቓልካ ትተግህ ኣምላኽ ስለ ዝኾንካ ተመስገን ባባ። ሃሌሉያ። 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 ተመስገን ጎይታ። ተመስገን ጎይታ። ኩሉ ነገራት ትፈልጥ፣ ካባኻ ዝስወር ወላ ሓንቲ ዘየለ። ሃሌሉያ። ካብ ደቅኻ ተሓብኦ ዘየለ። ሃሌሉያ። ሃሌሉያ። ተመስገን ጎይታ። ተመስገን ጎይታ። ላካራባስ። ልዕል በል ጎይታ። ተባረኽ ጎይታ። ሃሌሉያ። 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 ጎይታይ በረኸትካ ኣባና ስለ ዘየቋረጸ ነመስግነካ ኣሎና። ብኣና ጌርካ እውን መመሊስካ ስለ ትባርኽ ባባ ነመስግነካ ኣሎና። ሃሌሉያ። ሃሌሉያ። ቁጽርኻ መመሊስካ ስለ ዘብዛሕካዮ ባባ ተመስገን። ሃሌሉያ። ክብሪ ዘልዕሉ ንስምካ ባባ። ኣብ ቅድሜኻ ዝንብርከኻ ኣብራኽ ባባ ብየሱስ ክርስቶስ ስም ካብ ዕለት ናብ ዕለት ስለ ዘብዛሕካዮም ተመስገን ባባ። ንሓያላት ስለ ዘንበርከኽካዮም ተመስገን ባባ። ሃሌሉያ። ሃሌሉያ። ንገረና ባባ። ሃሌሉያ። ሃሌሉያ። ተዛረብ ባባ። ተዛረብ ባባ። ሃሌሉያ። ኣብ ዘፍጥረት ምዕራፍ 18 ከም ዝብሎ ካብ ፍቕዲ 17፣ እግዚኣብሔር ድማ እቲ ኣነ ዝገብሮ ካብ ኣብርሃም ዶ ክሓብኦ እየ? ኣብርሃምሲ ዓብይን ብርቱዕን ህዝቢ ክኸውን እዩ፣ ህዝብታት ኩላ ምድሪ ድማ ብኡ ክባረኹ እዮም ዝብል ጽሑፍ እዩ እሞ፣ እግዚኣብሔር ኣምላኸይ ከምቲ ቃልካ ዝብሎ ሓሶት ዘይብሉ፣ ኢንታ ዘይብሉ፣ ካብ ጽሩይ ዝጸሪ ኣጽራይ ዝኾነ ቃልካ ባባ ስልኡ ነመስግነካ ኣለና። ሃሌሉያ። ከምቲ ቃልካ ዝብሎ ዘርኢ ኣብርሃም ኣብዚሕካዮ። ሃሌሉያ። ከምቲ ቃልካ ዝብሎ ባባ ንበረኸት ጌርካዮ ኢኻ ንዘርኡ እሞ ተመስገን። መመሊስካ እውን ስለ ትባርኾ ተመስገን ባባ። ሃሌሉያ። ብቓልካ ስለ ትባርኾ ባባ ተመስገን። ሃሌሉያ። ብብርሃንካ ስለ ትባርኾ ባባ ተመስገን። ሃሌሉያ። ሃሌሉያ። ተመስገን ጎይታ። ተመስገን ጎይታ። ተመስገን። ካብ ደቅኻ ትሓብኦ ነገር ስለ ዘይብልካ ነመስግነካ ባባ። ሃሌሉያ። ንዝሓተካስ ዕጽፍን ዓጸፌታን ጌርካ ትመልስ ኣምላኽ ስለ ዝኾንካ ነመስግነካ ኣሎና። ንዝልምነካ ትርከበሉ ኢኻ እሞ ባባ ተመስገን። ሃሌሉያ። ረዳኢ ኣምላኽ ስለ ዝኾንካ ባባ ተመስገን። ንሕቶታት ደቅኻ ብሃንቀውታ ስለ ትጽበ ባባ ነመስግነካ። ሃሌሉያ። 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 ተመስገን ጎይታ። ተመስገን። ስለቲ ህያው ቃልካ ባባ ተመስገን። ስለቲ ምጽንናዕካ ባባ ተመስገን። ስለቲ ረድኤትካ ባባ ተመስገን። ሃሌሉያ። ስለቲ ካባኻ ዝተገብረልና ደገፍ ባባ ነመስግነካ ኣሎና። ስለቲ ዝገበርካልና ሓገዝ ባባ ነመስግነካ። ስለቲ ንስኻ ዘስነቕካና ሓይሊ ባባ ነመስግነካ ኣሎና። ሃሌሉያ። መዓልትታትና ንፈልጠን ኢና ባባ። ብየሱስ ክርስቶስ ስም ኣብዚ ተኸዲንና ተመጻና። ሃሌሉያ። ክዳን ቀየርና ተመጻና፣ ውሽጥና ግን ካልእ እዩ እሞ፣ ዘለና ሕቶታት ክትምልስ ድሉው ስለ ዝኾንካ ባባ ተመስገን። መፍትሒ ኩሉ ብኢድካ እዩ እሞ ባባ፣ ብየሱስ ክርስቶስ ስም ነመስግነካ። ኢድካ ድማ ነቶም ዝፈልጡኻን ነቶም ዝፈትዉኻን ፍትሕቲ ስለ ዝኾነት ባባ ነመስግነካ ኣሎና። ሃሌሉያ። ከማኻ ዝበለ ኣፍቃሪ ኣቦ የብልናን እሞ ባባ ተመስገን። ክብሪ ኩሉ ንዓኻ ንበካ ኣሎና ባባ። ሃሌሉያ። ሃሌሉያ ጎይታ። ሃሌሉያ። ሃሌሉያ። ኣብታ ብዝመጸ ንፋስ ዘይትጽፋዕ፣ ዘይትንቅጥቀጥ፣ ሃሌሉያ፣ ጃልባ ስለ ዘስገርካና ባባ ተመስገን። ሃሌሉያ። ኣብታ ክብርኻ ዘለዎ ቦታ ኣብኡ ባባ ንስኻ ስለ ዝጸዋዕካና ነመስግነካ። ካብ ጻውዒት ሓሊፉ እውን ስለ ዝሓረኻና ባባ ተመስገን። ሃሌሉያ። ቃልካ ከም ዝብሎ ጽቡቕ መፈጸምታ ዘለዎ፣ ራእይ ዘለዎ፣ ሓጎስ ዘለዎ፣ መጻኢ ዘለዎ፣ ብሩህ ተስፋ ዘለዎ እዩ እሞ፣ ባባ ብየሱስ ክርስቶስ ስም ነዚ ቃልካ እዚ ስለ ዝገለጽካልና ነመስግነካ ባባ። ሃሌሉያ። ተመስገን ጎይታ። ስምካ ይባረኽ ጎይታ። ሃሌሉያ። ስለቲ ምእንታና ተባሂሉ ዝፈሰሰ ደም እቲ ቅዱስ ወድኻ የሱስ ክርስቶስ ተመስገን። ሃሌሉያ። ንምንጻህና ተባሂሉ ዝፈሰሰ ደምና ብኡ ሓጺብካ ከተንጽሃና ስለ ዝፈተኻ ባባ ነመስግነካ ኣሎና። ሃሌሉያ። ካብ ዕለት ናብ ዕለት ኣብ ጽባሕ ኩሉ ነገር ሓድሽ እንዳገበርካ ስለ ተሳግረና ተመስገን ባባ። ንስኻ በይንኻ ቅዱስና ስለ ዝኾንካ ነመስግነካ ኣሎና ባባ። ሃሌሉያ። ቅዱስ ስለ ዝኾንካ ትቕድሰና ኣለኻ እሞ ነመስግነካ ባባ። ሃሌሉያ። መንነትካ ካባና ስለ ዘይሓባእካዮ ተመስገን ባባ። ርህራሄኻ ካባና ስለ ዘይሓባእካዮ ባባ ተመስገን። ምሕረትካን ሳህልኻን ስለ ዘንጠብጠብካልና ባባ ነመስግነካ ኣሎና። ሃሌሉያ። ኣዒንትኻ ባባ ብፍቕሪ ስለ ዘቃወምታና ነመስግነካ። ሃሌሉያ። ብድንጋጽ ስለ ትጥምተና ባባ ነመስግነካ ኣሎና። ድኻምና ትፈልጥ ኣምላኽ ስለ ዝኾንካ ተመስገን። ሃሌሉያ። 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 ተመስገን ጎይታ። ሃሌሉያ። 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 ጎይታየ፣ በይነይ እኳ እንተሃለኹ፣ በይነይ ዘለኹ እኳ እንተመሰለኒ ባባ፣ ንስኻ ግን ምሳይ ስለ ዘለኻ የመስግነካ ባባ። ካብቲ ናተይ ትዕዝብታተይ ንኽወጽእ ስለ ትሕግዘኒ የመስግነካ ባባ። ሃሌሉያ። ሃሌሉያ። ንስኻ ምሳና ኢኻ እሞ ኣብ ቅድሜና ደው ዝብል ስእንታዋይ እዩ። ንስኻ ኣምላኽና ኢኻ እሞ ዝዳረገካ ስባ መን እዩ? ሃሌሉያ ጎይታ። ሃሌሉያ። ክብሪ ኩሉ ንዓኻ ይኹን የሱስ። ኩሉ ምስጋና ንዓኻ ይኹን ባባ። ሃሌሉያ። ሃሌሉያ። ከምቲ ዝመጻናዮ ኣይንምለስን። ሃሌሉያ። ኦ እግዚኣብሔር ኣምላኽ ኣቦይ፣ ብሩኽ መዓልቲ ስለ ዘውዓልካና ነመስግነካ ኣሎና። ምውጻእና ብኣኻ ስለ ዝተሓለወ ባባ ነመስግነካ። መገድና እውን ብኣኻ ስለ ዝጸንዐ ባባ ብየሱስ ክርስቶስ ስም ነመስግነካ ኣሎና። የማንናን ጸጋምናን ባባ ከይንዝንብል እሞ ካብቲ መገዲ ንኸይንወጽእ ክትሕልወና ኢልካ ባባ በእዳውካ እንዳደገፍካ ከምቲ ደርሆ ንጨጨውታ በኽናፋ ጌራ ኣብ ሓደ ስሩዕ ቦታ ተእትዎም ከምኡ ጌርካ ኣብቲ መገዲ ስለ ዘጽናዕካና ነመስግነካ ባባ። ሃሌሉያ። ካብ ሙቐትካ ስለዚ የጉደልካልና ተመስገን ባባ። ኣብቲ ንሓስቦ ባባ ብየሱስ ክርስቶስ ስም ብመንፈስካ ስለ ተጽንዓና ነመስግነካ ባባ። ኣብቲ ንጋገየሉ ባባ ስለ ትእርመና ነመስግነካ። ሃሌሉያ ጎይታ፣ መገድኻ ጽኑዕ እሞ ባባ፣ ካብኡ ንኽንወፅእ ስለ ዘይትፈቕደልና እውን ነመስግነካ ባባ። ሃሌሉያ፣ ሓለዋኻ ጽኑዕ ስለ ዝኾነ ባባ ተመስገን። ሃሌሉያ፣ ከምቲ ምውፃእና ጽቡቕ ዝነበረ ምምፃእና ናብዚ ቤት እዚ እውን ንስኻ ስለ ዝባረኽካዮ ተመስገን ባባ። ምሸትና እውን ሕጂ ብኣኻ ይባረኽ ባባ። እዚ ዘለና ግዜ ባባ ብኣኻ ይባረኽ። ሃሌሉያ፣ ንስኻ ቅዱስ ኢኻ በይንኻ። መንፈስ ቅዱስ ይንቀሳቐስ ባባ ማእከልና። ሃሌሉያ፣ ብሓድሽ መኣዝን የርእየና ነቲ ቃልካ። ብዘይንፈልጦ ወይ ተገሊጽልና ብዘይነበረ መገዲ ይገለጽ ባባ። ሃሌሉያ፣ ለውጢ ዝኾነሉ ምሸት ይኹነልና ባባ። ሃሌሉያ፣ ክብሪ ኩሉ ንስምካ ይኹን። ብኢየሱስ ክርስቶስ ስም ኣሜን። ሃሌሉያ። ኣምላኽና ህያው ኣምላኽ እዩ። ኣምላኽና ህያዋይ ጓሳ እዩ። ሃሌሉያ። ኢየሱስ ኣብ መዝሙር ዳዊት ምዕራፍ 23 ካብ ፍቕዲ 1 ከም ዝብል ቃል ኣሎ። እግዚኣብሔር ጓሳዬ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ንሱ ንነፍሰይ የህድኣ፣ ምእንቲ ስሙ ኢሉ መንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እሞ፣ ንስኻ ምሳይ ኢኻ እሞ ብርባርባ ድነመት እኳ እንተኸድኩ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋዐይ ይጀርብብ ኣሎ፣ ብሓቅን ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘላለም ክነብር እየ። ሃሌሉያ። ኣምላኽና ህያዋይ ጓሳ እዩ። ኣምላኽና ንሱ በይኑ። ሃሌሉያ። ሃሌሉያ። ዝሓለየልና ዘልዓለና ኣምላኽ ንሱ በይኑ እዩ። ሃሌሉያ። እግዚኣብሔር ስምካ ይባረኽ። ሃሌሉያ። ሃሌሉያ። እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ህያዋይ ጓሳና ስለ ዝኾንካ ንስኻ ተባረኽ። ሃሌሉያ። ኣቦ ንስኻ ስለ ዝመራሕካና፣ በቲ ክንከደሉ ዝግባኣና መንገዲ እግዚኣብሔር ስለ ዘርኣኻና ተመስገን። ሃሌሉያ። እግዚኣብሔር ስምካ ይባረክ። ኢየሱስ ህያዋይ ጓሳ፣ ኢየሱስ ህያዋይ ጓሳ፣ ህያዋይ ጓሳ፣ ኢየሱስ ህያዋይ ጓሳ፣ ህያዋይ ኣቦ፣ ኢየሱስ ህያዋይ ኣቦ፣ ህያዋይ ኣቦ፣ ኢየሱስ ህያዋይ ኣቦ፣ ህያዋይ ጓሳ፣ ኢየሱስ ህያዋይ ጓሳ፣ ህያዋይ ጓሳ፣ ኢየሱስ ህያዋይ ጓሳ፣ ህያዋይ ኣቦ፣ ኢየሱስ ህያዋይ ኣቦ፣ ህያዋይ ኣቦ፣ ኢየሱስ ህያዋይ ኣቦ። ለውሃቱ ካብ ህይወት ዝበልጽ ኩል ግዜ ዝርህርህ፣ ንዝተበጀዎ ህዝቢ ብምሕረት ዝመርህ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ነዚ ጣቕዒት ዘለዎ። ሃሌሉያ። ኣምላኽና ንሱ በይኑ ህያዋይ እዩ። ሃሌሉያ። እግዚኣብሔር ስምካ ይባረኽ። ሰይ እግዚኣብሔር። ሃሌሉያ። ሰይ እልልታ ዘለዎ ነዚ ኣምላኽ እዚ። ኦ እግዚኣብሔር ንዓኻ ይግባኣካ እዩ። ሃሌሉያ። ሰይ እልልታ ነዚ ኣምላኽ እዚ። ሃሌሉያ። ኣቦ ተባረኽ ንስኻ በይንኻ ኣልፋን ኦሜጋን ዝኾንካ እግዚኣብሔር። ብሓቂ ዘሐጉስ ዕጫ እዩ ኢየሱስ ዝጓስየካ፣ ከም የሱስ ዝበለ ኣይርከብን፣ ልብኻ ዘቕስነካ። ኣብ ትሕቲ ጽላል ናይ ኣኽናፉ ውሉስ መጸግዒ ረኺበ፣ ይነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩልግዜ ዝርህርህ፣ ዝተበጀዎ ህዝቢ ንምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ብሓቂ ዘሐጉስ ዕጫ እዩ ኢየሱስ ዝጓስየካ፣ ከም የሱስ ዝበለ ኣይርከብን፣ ልብኻ ዘቕስነካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ እነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩልግዜ ዝርህርህ፣ ዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ነታ ወይኒ ብደቂቕ ወትሩ እዩ ዝከታተለኒ፣ ካብ መፈንጠራ ጸላእየይ ብስሙ ይባልሃኒ። ሰንደቕ ዕላምኡ ኣብ ልዕለይ፣ ዘላለም ፍቕሪ እዩ ኣምላኸይ። ዘይታኸስ ሓላዊ እዩ፣ ብዙሕ እዩ ዝጥንቀቐለይ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩልግዜ ዝርህርህ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ ይከታተለኒ ካብ መፈንጠራ ጸላእየይ ብስሙ ይባርኸኒ። ዕላምኡ ኣብ ልዕለይ ዘላለም ፍቕሪዩ ኣምላኸይ ዘይታኸስ ሓላዊዩ ብዙሕዩ ዝጥንቀቐለይ። ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ጓሳ ኢየሱስ ሕያዋይ ጓሳ፣ ሕያዋይ ኣቦ ኢየሱስ ሕያዋይ ኣቦ፣ ሕያዋይ ኣቦ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩሉ ግዜ ዝርህርህ ንዝተበጀዎ ህዝቢ ብምሕረት ዝመርሕ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ኣንጊሁ ጸጋ የጽግበኒ፣ ኣብ ልሙዕ ሸኻ የውዕለኒ፣ ንግስነቱ ኣዝዩ መችኡ፣ ፈትየዮ ስለ ዝፈትወኒ። ከይተበገሱ ጸላእተይ፣ ኢሎም ኣይትተንክፉለይ፣ ዝመጾ ይፈቱኒ፣ ይበልጸኒ ይፈትወይ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ዋቱ ካብ ህይወት ዝበልጽ ኩሉ ግዜ ዝርህርህ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ኣንጊሁ ጸጋ የጽግበኒ፣ ኣብ ልሙዕ ሸኻ የውዕለኒ፣ ንግስነቱ ኣዝዩ መችኡ፣ ፈትየዮ ስለ ዝፈትወኒ። ከይተበገሱ ጸላእተይ፣ ኢሎም ኣይትተንክፉለይ፣ ባይ ዝመጾ ይፈቱኒ፣ ይበልጸኒ ይፈትወይ። ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩሉ ግዜ ዝርህርህ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ። ለውሃቱ ካብ ህይወት ዝበልጽ ኩሉ ግዜ ዝርህርህ፣ ንዝተበጀዎ ህዝቢ ብምሕረት ዝመርሕ፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ውድሰካ ኣምላኸይ፣ ለዊጥካዮ ኢኻ ንታሪኸይ፣ ውዝውዘልካ ሽግናይ ምስጋና፣ ዙፋንካ ይብረኽ፣ እንደገና፣ ዙፋንካ ይብረኽ፣ እንደገና። ውድሰካ ኣምላኸይ፣ ለዊጥካዮ ኢኻ ንታሪኸይ፣ ውዝውዘልካ ሽግናይ ምስጋና፣ ዙፋንካ ይዕረግ፣ እንደገና፣ ዙፋንካ ይዕረግ፣ እንደገና። ንኣምላኽ እቲ ዓይንና እልል በሎ፣ ኢድኩም ኣልዕሎ፣ ከበሮ ጥዑም በገና ምስ መሰንቆ ኣቃልሎ። ንኣምላኽ ነቲ ዓይንና እልል በሎ፣ ኢድኩም ኣልዕሎ፣ ከበሮ ጥዑም በገና ምስ መሰንቆ ኣቃልሎ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ፣ ልበይ ብእግዚኣብሔር ተሓጒሱ እዩ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ፣ ልበይ ብእግዚኣብሔር ተሓጒሱ እዩ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ፣ ልበይ ብእግዚኣብሔር ተሓጒሱ እዩ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ፣ ልበይ ብእግዚኣብሔር ተሓጒሱ እዩ። ኣሰይ፣ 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 ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ልበይ ብእግዚኣብሔር ተሓጒሱ እዩ። ኣሰይ፣ ኣሰይ፣ ሃሌሉያ፣ ኢየሱስ፣ ሃሌሉያ። ኣሰይ፣ ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ። ልበይ ብእግዚኣብሔር ዝተሓጎሰ፣ ሃሌሉያ። ኣሰይ፣ ኣነ ብእግዚኣብሔር ተሓጒሰ እየ፣ ኣነ ብእግዚኣብሔር ተሓጒሰ እየ። ኣሰይ፣ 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 ልበይ ብእግዚኣብሔር ተሓጒሱ እዩ፣ ልበይ ብእግዚኣብሔር ተሓጒሱ እዩ። ኣሰይ፣ ሃሌሉያ። ኣሰይ፣ እግዚኣብሔር ብኣኻ ተሓጒስና ኢና። እቲ ሕጉስ ኣምላኽ ንስኻ በይንኻ ኢኻ። ሃሌሉያ። ነዚ ኣምላኽ እዚ እልልታ ዘለዎ፣ ጣቕዒት ዘለዎ። ሃሌሉያ። እንደገና ኣዚና ነዚ ኣምላኽ እዚ ክነመስግኖ ኢና። ኣብ ልዕሊ ኩነታትና ሎሚ ረጊጽና ክንወጽእ ኢና። ዝኣስረና፣ ሃሌሉያ፣ ዝሕዘና ዘበለ፣ ሃሌሉያ፣ ተመንን እንቅርቢዕትን ሎማዓንቲ ረጊጽና ክንወጽእ ኢና። ሃሌሉያ። ሰይ እግዚኣብሔር ስምካ ይባረኽ። ሃሌሉያ እግዚኣብሔር። እግዚኣብሔር ስምካ ይባረኽ። ሰይ ሃሌሉያ ኢየሱስ። እልልታ ነዚ ኣምላኽ እዚ። ነመስግነካ ኣምላኽና። ሃሌሉያ። ሰይ። ንጎይትነትካ፣ ንጎይትነትካ፣ ኣምላኽነትካ፣ ንጎይትነትካ፣ ካልነትካ፣ ካልነትካ። ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ፣ እናወሰኸ ዝኸይድ ክብሪ። ኣብ ልዕሊ ኩነታተይ ሎሚ ደው ኢለ ጎይታ ምዃንካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ ጎይታ ምዃንካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ ኣምላኽ ምዃንካ ክእውጅ ኣነ። ኣብ ልዕሊ ኩነታተይ ሎሚ ደው ኢለ ጎይታ ምዃንካ ክእውጅ ኣነ። ክእውጅ፣ ክእውጅ፣ ንጎይትነትካ ክእውጅ፣ ኣምላኽ ምዃንካ ክእውጅ፣ ኣምላኽ ምዃንካ ክእውጅ፣ ከኣልነትካ ክእውጅ፣ ከኣልነትካ። ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ፣ ተኣባይ ዘሎ ክብሪ፣ ኣብ ውሽጠይ ዘሎ ክብሪ እናወሰኸ ዝኸይድ ክብሪ፣ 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 እናወሰኸ ዝኸይድ ክብሪ። እታ ነዚ ኣምላኽ እዚ ሰይ፣ ሃሌሉያ። ይግብኦ እዩ ንሱ፣ ሃሌሉያ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ፈውሲ ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅባት ኣለዎ። ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅባት ኣለዎ። ክጽውዖ እየ ክደጋግሞ። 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 ስሙ ሓይሊ ኣለዎ። ስሙ ፈውሲ ኣለዎ። ስሙ ሓይሊ ኣለዎ። ስሙ ፈውሲ ኣለዎ። ስሙ ሓይሊ ኣለዎ። ስሙ ፈውሲ ኣለዎ። ክጽውዖ እየ ክደጋግሞ። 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 ስሙ ክጽውዖ እየ ስሙ ክደጋግሞ። ስሙ ክጽውዖ እየ ስሙ ክደጋግሞ። ስሙ ክጽውዖ እየ ስሙ ክደጋግሞ። ኣየቋርጽን ንዓኻ ምምላኽ፣ ኣየቋርጽን ንዓኻ ምምላኽ። ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከመስግን ክዝምር ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። በሉ ጸላእተይ ኣብ ዙርያይ ኩሎም መጨነቕተይ። ምስጢር ዓወተይ እዚ እዩ እቲ ቀዳማይ፣ ምስ ገበርክዎ ቀዳማይ። በሉ ጸላእተይ ኣብ ዙርያይ ኩሎም መጨነቕተይ። ኣነ ዘይተጸበኽዎ ነገር ክብሪ ምግባር ልማድካ፣ ኣነ ዘይተጸበኽዎ ነገር ክብሪ ምግባር እዩ ልማድካ። ኣነ ዘይተጸበኽዎ ነገር ክብሪ ምግባር ልማድካ፣ ኣነ ዘይተጸበኽዎ ነገር ክብሪ ምግባር እዩ ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድካ ዝኾነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ ኣነ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ምምላኽ። ነገራተይ ከም ዘለዎ ይጽናሕ፣ ኣየቋርጽን ንዓኻ ምምላኽ። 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 ተበቲኹ እዩ እቲ መፈንጠራ፣ ነብሰይ ሃዲማ ኣምሊጣ ወፂኣያ። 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 ኣምሊጣያ፣ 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 ኣምሊጣያ። የለን ደው ዘብለኒ፣ ኣሎ ምሳይ እቲ ሰዓሪ። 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 የለን ደው ዘብለና፣ ኣሎ ምሳና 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 እቲ ሰዓሪ። ረጊጸ እየ ዝኸይድ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ፣ ረጊጸ እየ ዝኸይድ ተመን ዕንቅርቢትን፣ ረጊጸ እየ ዝሓልፍ ኩሉ ሓይሊ ጸላኢ። እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ፣ እቲ ምሳይ ዘሎ ካብ ኩሉ ዓቢ። ቅርጽን ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። ቅርጽን ስጋ ኣይኮነን፣ እግዚኣብሔር እዩ ባዕሉ እቲ ተዋጋኢ። ስሙ እግዚኣብሔር እዩ፣ ንሱ ተዋጋኢ እዩ። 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 ስሙ እግዚኣብሔር እዩ ንሱ ተዋጋኢ እዩ። ስሙ እግዚኣብሔር እዩ ንሱ ተዋጋኢ እዩ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለና ኣሎ ምሳና ተሰዓሪ። የለን ደው ዘብለና ኣሎ ምሳና ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለና ኣሎ ምሳና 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 ተሰዓሪ። ስሙ እግዚኣብሔር እዩ ንሱ ተዋጋኢ እዩ። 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 ሃሌሉያ። ነዚ ኣምላኽ እዚ እልልታ ጣቕዒት ዘለዎ። ሃሌሉያ። ንሱ ይግብኦ እዩ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ስምካ ይባረክ። ሃሌሉያ ኢየሱስ። ሃሌሉያ ኢየሱስ ስምካ ይባረክ። ኣምላኽና ክትከውን ዝፈተኻ። ሃሌሉያ፣ ሃሌሉያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣ እያ። ተበቲኹ እዩ እቲ መፈንጠራ፣ ነፍሰይ ሃዲማ ኣምሊጣ ወፂኣ እያ። ኣምሊጣ እያ፣ ኣምሊጣ እያ፣ ኣምሊጣ እያ። ነፍስና ዘምለጠት እያ። ሃሌሉያ። ካብ መፈንጠራ ጸላኢ ዘምለጥና ኢና ኣሕዋተይ። ሃሌሉያ። ኣምላኽና ዘምለጥካና እግዚኣብሔር ስምካ ይባረኽ። ካብ ናይ ዘለኣለም ጥፍኣት ዘምለጠና ኣምላኽ ንሱ በይኑ እዩ። ሃሌሉያ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለኒ ኣሎ ምሳይ ተሰዓሪ። የለን ደው ዘብለና ኣሎ ምሳይ። መን እዩ ዘሎ ምሳና? ሃሌሉያ ኢየሱስ። ሃሌሉያ። ንሱ ምሳና እዩ። ሃሌሉያ። እግዚኣብሔር ይባርክ። እግዚኣብሔር ይመስገን። ሕጂ ድማ ስለ ሃገርና ክንጽሊ ኢና። ርእስና ኣድኒና ስለ ሃገርና፣ ስለ ምድርና፣ ስለቲ ምድሓን ዘይረኸቡ ነፍሳት ኣብ ዓድና ዘለዉ ክንጽሊ ኢና። እቲ ናይ ብርሃን ወንጌል፣ እቲ ቃል እግዚኣብሔር ናብ ኩሉ ሰብ ክበጽሕ፣ በቃ ኣብዚ ናይ መወዳእታ ግዜ ኩሉ ሰብ ዘድለዮ ዘበለ ነገር ተዓጢቑ ንጎይታ ክጽበ፣ ምምጻእ ናይ ጎይታ ክጸባበ። ቅዱስ እግዚኣብሔር ኣቦ፣ ነዚ ዝኸውን ግዜ እግዚኣብሔር ኣቦ፣ ነዚ ዝኸውን እዋን እግዚኣብሔር ኣቦ፣ ሓድሽ ግዜ ሃበና እግዚኣብሔር ኣቦ። ብቓልካ ዝዕጠቐሉ ሰብ እግዚኣብሔር ኣቦ፣ ብወንጌልካ ድሕደሰሉ ሰብ፣ ብወንጌልካ ዝሕይለሉ፣ በቃ ተዳልዩ ዝጽበየካ እግዚኣብሔር ኣቦ። ከምቶም ዓያሹ ህዝቢ ዘይኮነስ እግዚኣብሔር ኣቦ፣ ብምልኣት ድመላለስ ህዝቢ እግዚኣብሔር ኣቦ፣ ብቃልካ መሊኡ ብምልኣት ድጸባበየካ እግዚኣብሔር ኣቦ፣ ሓድሽ ወለዶ እግዚኣብሔር ኣቦ ክትህበና ንስኻ እግዚኣብሔር ኣቦ፣ ነቲ ዘለዉ ድማ እግዚኣብሔር ኣቦ፣ ብዘለዮ ዘበለ ናትካ ነገር ክትዕጥቆ እግዚኣብሔር ኣቦ ንጽሊ ኣለና እግዚኣብሔር። ሃሌሉያ። ሓድሽ በቃ ናይ ወንጌል ግዜ፣ በቃ በቲ ተኸድካስ በቃ ሓድሽ ሚራክል ኮይኑ ሰባት ድድሕኑሉ ግዜ፣ በቃ ወንጌልካ ፍሪሊ ዝነገረሉ እግዚኣብሔር ኣባ፣ ከምኡ ዓይነት ሪቫይቫል ከተምጽእ ኣብ ምድርና ንጽሊ ኣለና እግዚኣብሔር ኣባ። ብዘይ ፍርሓት በቃ ብዘይ ገለ ነገር እግዚኣብሔር ኣቦ፣ ህዝብኻ ተቢዑ እግዚኣብሔር ኣቦ፣ ኣብ ደድወጾ ወንጌልካ ክነግር እግዚኣብሔር ኣቦ፣ ሰባት ድሕደስሉ፣ ሰባት ድልወጥሉ ግዜ ክመጽእ ኣብ ዓድና እግዚኣብሔር ኣቦየ፣ ኣብ ኩሉ በቃ ኣብ ዘመን እዚ እግዚኣብሔር ኣቦ ንጽሊ ኣለና እግዚኣብሔር ኣባ። ጸሎት ባሮትካ ዘይትንዕቕ እግዚኣብሔር ኣቦ ንስኻ ኢኻ እግዚኣብሔር ኣቦ። ጸሎት ውሉድካ ዘይትንዕቕ እግዚኣብሔር ኣቦ ንስኻ ኢኻ እሞ እግዚኣብሔር ኣቦ ኣብዚ ናይ መጨረሻ ግዜ እግዚኣብሔር ኣቦ ብዘለዮ ዘበለ ኩሉ ሰብ ተዓጢቑ ክጽበየካ እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ። ናይ ምድሓን ግዜ ክገብር እግዚኣብሔር ኣቦ እታ መዓልቲ ምድሓን ሕጂ እያ ዝበልካዮ እግዚኣብሔር ኣቦ ሕጂ ምዃና ኩሉ ህዝቢ ተረዲእዎ እግዚኣብሔር ኣቦ በቲ ዘድሊ ዝነበለ ነገር ነቒሑ ተዓጢቑ ክጽበየካ እግዚኣብሔር ኣቦ ንጽሊ ኣለና እግዚኣብሔር ኣቦ። ቅዱስ ኣምላኽ እዚ እትገብሮ ኢኻ እሞ ነመስግነካ ኣለና እግዚኣብሔር ኣቦ። ንዓኻ ዝጸባበ ህዝቢ፣ ንዓኻ ዘመስግን ህዝቢ፣ ስለኻ ዝነብር ህዝቢ፣ ተስፋ ዘለዎ ራእይ ዘለዎ ህዝቢ ስለ እትህበና ስለ እትገብረና ንኩሉ ህዝቢ እግዚኣብሔር ኣቦ ነመስግነካ ኣለና እግዚኣብሔር ኣቦ። እስኻ እሙን ኣምላኽ ኢኻ እግዚኣብሔር ኣቦ። እሙንነት ካብ ዓድና ንገልጾ ኣለና እግዚኣብሔር ኣቦ። ሃሌሉያ። እዚ ስለ ትገብሮ ስለ ኩሉ በረኸት ስለ ኩሉ ምሕዳስ ለውጢ ስለ ትገብር እግዚኣብሔር ኣቦ ነመስግነካ ኣለና እግዚኣብሔር ኣቦ። ብስም ተፍቅሮ ወድኻ ተመስገን። ከመይ ቀኒኹም ብሩኻት? ከመይ ቀኒኹም? ከመይ ቀኒኹም? እሺ፣ ዊንተር ከመይ ኣሎ? እሺ፣ መደባትና ከም ዘለዎ እንዲ ዘሎ ሓድሽ ነገር የብልናን። እታ ናይ ሰንበት መደብና ብ3 እብረ ከምታ ደላታ እያ። እታ ሓንቲ ፍልይቲ ደላ ጥራይ ናይ ዓርቢ ኩላትኩም ኣብዚ ዘለኹም መንእሰያት ኣዋልድ ጸሎት ኣላ ናይ ኤቭሪ ፍራይደይ ሰዓት 5:30 ኣብ ኣምስተን ኣሕዋትና ክንሓብር ቸርች ትዕድመና ማለት እዩ። ካልእ ከዓ እታ ናይ ሰንበት ፕሮግራምና ከማያ ዘላ። እታ ናይ ዓርቢ ፕሮግራምና ከዓ እቶም ዝጥዕመና ዘበለ ከዓኒ ምስቲኦም ኣብዚ ዘለዉ ካብ 13 ዕድሚኦም ንታሕቲ ዘለዎም መንእሰያት ምስኦም ሓቢርና ከም ኣሕዋት ኮይና ምስኦም ግዜ ክንሕልፍ ከምዚ ክትምዕዶም ዲኻ ከም ዓበይቲ ኣሕዋቶም ንሕና ክስታይ ኣለ መለይ ክንብሎም ከዓኒ እታ ፍራይደይ ከዓኒ ክንመጽእ ከዓኒ ዝበለጸት እያ ማለት እዩ። ሕራይ ዶ? እሺ። ካልእ ከዓኒ ብቐዳማይ ኣብ ክስታይ ይርአ ነይረ። እዘን ክንምሃረን ደቐነና ኣብዘን ዝሓለፋ ትምህርቲ ብጣዕሚ ጽቡቓት ትምህርቲ ክንምሃር ቀኒና። ሓደ ላይክ ክርስትያናዊ ህይወት ሲ ከመይ ክኸውን ኣለዎ፣ ላይክ ብኸመይ ዓይነት መገዲ ክንመላለስ ከም ደለናስ ፓስተር ጎይታ ባርኮ ጽቡቕ ዝኾነ ትምህርቲ ክምህረና ቀኒዩ ብዘን ዝሓለፈ ሰለስተ መዓልቲ ማለት እዩ። ኣጋጣሚ ኮይኑ ናይ ትማሊ ሰንበት ኣይወፀትን ኣብ ዩቲዩብ ክደልያ ቀኒ ኩላትና ክንርአየልና። ኣይ ቲንክ ደይነበርና እውን ነርና ማለት እዩ። ድሓን ኣብኡ ሳመራይዝ ጌርና ሕጂ ክስታይ ክንገብራ ኢና ማለት እዩ። ብዛዕባ ራእይ እታ ናይ ትማሊ ሰንበት ናይ ካልኦት ኣለዋ እንዲና ኣብ ዩቲዩብ ኬድና ክንሪአን ጽቡቕ እዩ። ሓንቲ ግን ብዛዕባ ራእይ ዝተምሃርናዮ ብጣዕሚ ጽቡቕቲ ደስ ትብል ትምህርቲ ኣነ ክስታይ ዝገበርኳ ማለት እዩ። ኣብ ፌስቡክ ኣብ ዩቲዩብ ሆፕፉሊ ብሕጂ ተወፅያ እምበር ኣይረኸብኳን። ሓደ ክርስትያናዊ ህይወት ስኒ ከመይ ዓይነት ላይክ መገዲ ክህልዎ ኣለዎ፣ ሓደ ዲሲፕሊን ዝኾነ መገዲ ብኸምዚ ክነብር ተኾይኑ ስኒ ራእይ ክህልወና ኣለዎ ንኩላትና ማለት እዩ። ነዚ ራእይ እዚ ከዓኒ ካብ ዝሓለፈ ዝገለጸልና ራእይ ዘለዎ መንእሰይ ስኒ ሓንቲ ቀዳመይቲ ነገር እንታይ እዩ ዘለዎ? ዲሲፕሊን ዝኾነ ላይክ ወለዶ እዩ። ዲሲፕሊን ዘለዎ በቃ ክትጽሊ ዲኻ፣ ቃል ኣምላኽ ከተንብብ ዲኻ፣ ራእይ እንተለካስ ዲሲፕሊን ዝኾነ ላይፍ ኢኻ ትነብር። ካልእ ከዓ ኤቭሪደይ ላይክ ከም ኩሉ ግዜ መዓልትታትካ ክትጅምሮ ከለኻ ከዓኒ ፓሽነት ኮይንካ ትጅምሮ። በቃ ዕላማ ኣለካ፣ እንታይ እዩ ፕላንካ ፈሊጥካ ተረዲእካ ትጅምሮ ኣለኻ ማለት እዩ። ካልእ፣ ኣብ ህይወትና ከዓኒ ዕጋበት ይህበና። Which is ጽቡቕ ትምህርቲ ንምሃራ ነርና ዝሓለፈ ሰንበት። ኣብ ህይወትና ከዓኒ እቲ ሓደ ዕጋበት ዝህበና ከዓ ራእይ ተለና እዩ። Of course ራእይ ናይ ክርስትያን ከምታ ዝሓለፈ ተምሃርናያ ንሳ ምሽ ራእይ ናይ ክርስትያን ሓደ ሳክሰስፉል ዝኾነ ዕዉት መገዲ ኣብታ ናይ ከምታ ጳውሎስ ጉያይ ወዲኤ ዛዚመ ኣለኹ ዝበላ ኣብታ ናይ መወዳእታ ስኒ ዕዉት ዝኾነ ክርስትያናዊ ላይክ እታ ጎይታ ድሃበናስ ብዓወት ክንውዳእ ከለና እዚ እቲ ሳክሰስፉል ህይወት ዝበሃል እዩ ማለት እዩ። ሕጂ ናብኡ ንኽንበጽሕ ከዓኒ እዚኣ ራእይ የለና ኣብ ህይወትና ማለት እዩ። እተን ራእይኹም ብኸመይ ትፈልጥወን ዝበለና ከዓኒ ኣብ ዝተምሃርናየን ከዓኒ ቀዳመይቲ እግዚኣብሔር ባዕሉ ክዛረበና ክእል እዩ፣ ብኸምኡ ራእይና ክንፈልጦ ንኽእል ኢና። ካልኣይቲ ከዓኒ ወይ በቲ ዘሎ ነገራት ኣብ ጥቓና ኣብ ከባቢና እዚ ዝኾነ ነገር ጎዲሉ ድዩ፣ ከምዚ ክገብር ኣለኒ፣ ከምዚ ክገብር ኣለኒ ኢልና ክንብገስ ከለና ከዓኒ በቲ ዝጎደለ ነገር ኣብ ከባቢና ዘሎ ከዓ ብኸምዚ ከዓ ራእይና ክንፈልጦ ንኽእል ኢና። ካልእ ከዓኒ ከምዚ ሓንቲ ከዓ ጽብቕቲ ዝበለ ከምቲ እግዚኣብሔር ነፍሲ ወከፍናስ ውህበት እግዚኣብሔር ኣብ ውሽጥና ኣሎ። ኩላትና ሓደ ዓይነት ውህበታት የብልናን። ነነፍሲ ወከፍና በበቲ ደድልየና እግዚኣብሔር ውህበታት ሂብና እዩ፣ ውሽጥና ዘንበሮ ነገር ኣሎ። በቲ ብኸምኡ ከዓኒ በቲ ውህበት እግዚኣብሔር ዝሃበና ከዓኒ ራእይና ክነፍጽም ንኽእል ኢና ማለት እዩ። ሓንቲ ደስ ዝበለትኒ ቃል ከዓኒ ኣብ ዕንባቆም ከዓ ፓስተር መንሽን ዝገበራ ብቐዳማይ ከዓኒ ኣብ ምዕራፍ 2 ቁጽሪ 2ን 3ን እግዚኣብሔር ድማ እቲ ራእይ ንምዱብ ግዜ እዩ እሞ ናብ መወዳእታ እግዚኣብሔር ድማ እቲ ራእይ ንምዱብ ግዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን ከኣ እዩ። ብርግጽ ክመጽእ ኣይክድንጉን ድማ እዩ። እሞ እቲ ደንጉዩ እኳ ተጸበዮ፣ እንተ ደንጉዮ እኳ ተጸበዮ። ስለዚ ብጉያ ክንበብሲ እቲ ራእይ ጸሓፎ፣ ኣብ ሰሌዳት ቅረጾ ኢሉ መለሰለይ። ራእይታትና ብምጽሓፍ ከኣ ብኸምዚ ዴይሊ ህይወትና ከኣኒ ዕዉታት ክርስትያናት ኮይና ክንወጽእ ዝብላ ነይረን ትምህርትና ማለት እዩ። ጎይታ ባርኽኩም። እግዚኣብሔር መቸም ደስ ዝብለኒ ነገር ኣብ ኤቭሪ ሳንደይ መምስ መጻና እግዚኣብሔር ብዘለና ደበለ ነገር ዝዛረበና እዩ። ሕጂ እውን መንፈስ ቅዱስ ክዛረበና እዩ። ናብ የዕብዮ ሓውና። ጎይታ ባርኽኩም። ከመይ ቀኒኹም? ሰላም ዲኹሉ? ክብሪ ንኣምላኽ ይኹን። ከምቲ ኩሉ ግዜ እንገብሮ ቃል ኣምላኽ ሓፊልና ክነንብብ ኢና እሞ ናብዚ ናይ ሎሚ ትምህርትና ክንሓልፍ ኢና። ካብ ግብሪ ሃዋርያት ምዕራፍ 21። ግብሪ ሃዋርያት ምዕራፍ 21 ካብ 1 ክሳብ 16 ዘሎ ሓንሳብ ከነንብቦ ኢና። ግብሪ ሃዋርያት ምዕራፍ 21 ካብ 1 ክሳብ 16 ሓንሳብ ከነንብቦ ኢና ብሽም የሱስ። ኮነ ድማ ካባታቶም ተፈሊና ብመርከብ ምስ ተበገስና መገድና ኣቕኒዕና ናብ ቆስ መጻእና። ንጽባሒቱ ኸኣ ንናርዶስ ካብኡ ናብ ጴጥራ ኣተና። ናብ ፊንቄ እትኸይድ መርከብ ምስ ረኸብና ኸኣ ብኣ ጌርና ነቐልና። ንቆጵሮስ ኣማዕዲና ርኢናያስ ንጸጋምና ሓዲግናያ ናብ ሶርያ ኣበልና። ጽዕነት እታ መርከብ ኣብ ጢሮስ ዝራገፍ ነበረ እሞ ናብኣ ኣተና። ደቂ መዛሙርቲ ረኺብናስ ኣብኣ ሸውዓተ መዓልቲ ቀነና እሞ ንሳቶም ብመንፈስ ተደሪኾም ንጳውሎስ ናብ ኢየሩሳሌም ከይድይብ ነገርዎ። ኮነ ኸኣ እተን መዓልታት እቲአን ምስ ሓለፋ ክንከይድ ወጻእና። ኩላቶም ድማ ምስ ኣንስቶም ደቆምን ኮይኖም ክሳዕ ወጻኢ እታ ከተማ ኣፋነውና። ኣብቲ ገምገም ባሕሪ ኮይንና ኸኣ ተንበርኪኽና ጸለና። ንሓድሕድና ደሓን ወዓሉ ተባሂልና ኸኣ ናብታ መርከብ ደየብና። ንሳቶም እውን ንገዝኦም ተመልሱ። ንሕና ግና ብመርከብ ምኻድ ምስ ወዳእና ካብ ጢሮስ ናብ ጴጥሎምያስ በጻሕና። ነቶም ኣሕዋት ሰላም ኢልና ኸኣ ምሳታቶም ሓንቲ መዓልቲ ወዓልና። ንጽባሒቱ ካብኣ ወጺና ናብ ቂሳርያ ወጻእና። ኣብ ቤት ፊልጶስ ወንጌላዊ ካብቶም ሸውዓተ ሓደ ዝነበረ ኣቲና ኣብኣ ቀነና። ንሱ ትንቢት ዝንበያ ኣርባዕተ ደናግል ኣዋልድ ነበርኦ። ሓየሎ መዓልቲ ምስ ገበርና ኣጋቦስ ዝስሙ ነቢይ ካብ ኣይሁድ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ ኣእዳውን ኣእጋሩን ብኡ ተኣስረ እሞ ንዋና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ንሕና እቶም ደቂ እታ ዓድን ናብ ኢየሩሳሌም ከይድይብ ንጳውሎስ ለመንናዮ። ሽዑ ጳውሎስ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ኣብ ኢየሩሳሌም ንምማት ድማ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸኣ ፍቓድ ጎይታ ይኹን ኢልና ሓዳእና። ድሕርዚ ቅነዚ ተዳሊና ናብ ኢየሩሳሌም ደየብና። ሓያሎ ደቀ መዛሙርቲ ኸኣ ካብ ቂሳርያ ምሳና መጹ። ናብ ምናሶን በዓል ቆጵሮስ ናይ ቀደም ወዲ መዝሙር ክንኣቱ እውን መርሑና። ጎይታ እግዚኣብሔር ኣቦ ነመስግነካ ኣለና። ስለ እዚ ግዜ እዚ ተባረኽ። ጎይታ እቲ ካብ ኩሉ ዝበልጽ ቃልካ ሎሚ እግዚኣብሔር ኣቦ ኣብ መንጎና ክትቆርሶ ስለ ዝፈተኻ ንባርኸካ ኣለና። በዚ እግዚኣብሔር ኣቦ ስለ ትባርኸና፣ ስለ ትምህረና፣ ስለ ትምዕደና ድማ ነመስግነካ ኣለና። እግዚኣብሔር ኣቦ ድምፅኻ ቃልካ ኣብ ማእከልና ስለ ዘይተፈልየ ክብሪ ንህበካ ኣለና። እቲ ንህይወት ዝኸውን ቃል እግዚኣብሔር ኣቦ ብሽም የሱስ ኣብ ልብና ክሓድር ንጽሊ ኣለና። ንህይወትን ንምልዋጥን ክኾነና ድማ ንጽሊ ኣለና። ኩሉ ግዜና ንስኻ ሕለፎ። ብሽም እተፍቅሮ ወድኻ የሱስ ክርስቶስ ስም ኣሜን። ክብሪ ንኣምላኽ። ኩሉ ሰላም እዩ። ብርሃን ማኮ ቀጺልያ ዶ ኢልናያ? ጽብቕቲ ጀሚራታ ነይራ። ክብሪ ንኣምላኽ ይኹን። ጎይታ ይባርኽኪ። ጽቡቕ ምጅማር እዩ ገይራ፣ ምትእታው ናይቲ ዝሓለፈ ኣዘኪራትና ማለት እዩ። መዘምራን ከኣ ጎይታ ይባረኩም። ብጣዕሚ ደስ ዝብል ኣምልኾ ነይሩ። ክብሪ ንኣምላኽ ይኹን። ኣነ እውን እቲ ሓሳብ ሒዘ መጽየ ዘለኹ፣ ነዚ ማኩ ተዘክረና ዝጸንሐት ምስኡ ዝቕጽል እዩ ማለት እዩ። ፓስተር ሒዝዋ ዘሎ ትምህርቲ ክቕጽላ እዩ ድሌቱ ነይሩ። ግን ኣጋጣሚ ሎም በቲ ዘሎ ፕሮግራም ናይ ምሳሕ ናይ ፌሎውሺፕ ኣብኡ ክህሉ ስለ ዘለዎ ኣይተዓመቶን ማለት እዩ። ኣነ ካቨር ክገብረሉ ምስ ሓተተኒ ድማ ካብቲ ሒዝናዮ ዝመጻና ትምህርቲ ሲ ክንወጽእ ኣይደለኹን ማለት እዩ። ጽቡቕ ትምህርቲ ጀሚርና ስለ ዘለና፣ እቲኣ መጨረሻ ሎሚ ማኩ ተዘክረና ዝነበረት ብዛዕባ ራእይና ተማሂርና ንኣኣ ዘደልድል ወይ ተወሳኺ እየ ንእሽተይ ሓሳብ ሒዘ መጽየ ዘለኹ። ክብሪ ንኣምላኽ ይኹን። እግዚኣብሔር ስሙ ዝተባረኸ ይኹን። ከምቲ ሎሚ ኣብ ጴንኤል ቸርች ዝግበር ነበረ ናይ ሕብረት ፌሎውሺፕ፣ ንዓና ንመንእሰያት ድማ ከምኡ ኣለና። ምስ ተወደአ፣ ኩልናስ ኣይንኺድ፣ ተዳሊልና ኣሎ መግቢ ክንበልዕ ኢና። ከም ኣሕዋት ድማ ክንፋለጥ፣ ክንዘራረብ፣ ክንዕልል ኢና። እግዚኣብሔር ስሙ ዝተባረኸ ይኹን። እዚ ድማ ሓደ ከምዚ ልክዕ ቃል ኣምላኽ ክቑረስ ከሎ ሓደ ናይ ሕብረት ናይ ደቂ ጎይታ ናይ ሕብረት ምልክት እዩ። ብእንጌራ ምቑራስሲ ሃዋርያት ጸኒዖም ነበሩ ይብል። እግዚኣብሔር ስሙ ዝተባረኸ ይኹን። ክብሪ ንኣምላኽ ይኹን። ኣብኡ መታን እኹል ግዜ ክህልወና ሕጽር ዝበለት ቃል ኣምላኽ ኢና ክንካፈል። ከምኡ ድማ ናይ ዝሓለፈ ሰንበት ከም መመላእታ ስለ ዝኾነት፣ ብዙሕ ግዜ ኣይክንወስድን ኢና። ካብዚ ሓሳብ ዘንበብናዮ ምስኡ ዝኸይድ ኢና ክንዘራረብ። እተን ንርእየን ብቐንዲ እቲ ራእይ ዝብል እዩ ማለት እዩ። ራእይ ወይ ዕላማ ዝብል እዩ። ኣብቲ ትሕቲ ራእይ ድማ ክልተ ነገር፣ ብጠቕላላ ራእይ ወይ እተን ክልተ ጅማረን ፍጻሜን ዝብላ ሰለስተ እዚአን ርኢና ኢና ክንውድእ። እግዚኣብሔር ስሙ ዝተባረኸ ይኹን። እምበኣር ብዛዕባ ራእይ ሓደ ፍሉይ ነገር እንፈልጦ፣ ራእይ ክንብል ከለና ወይ ዕላማ ማለት እዩ። ድሕሪ ምድሓን ኣብዚ ምድሪ እዚ ንዓና እግዚኣብሔር ዝሃቦ ፍሉይ ዕጫ ወይ ፍሉይ ኣጋጣሚ ንዓና፣ ፍሉይ ኦፖርቹኒቲ ክንብሎ ንኽእል ማለት እዩ። እግዚኣብሔር ስሙ ዝተባረኸ ይኹን። ፍሉይ ጥራይ ዘይኮነስ ድማ ዓቢ ወይ ዕድል ወይ ዓቢ ኦፖርቹኒቲ፣ እግዚኣብሔር ስሙ ዝተባረኸ ይኹን። ምኽንያቱ፣ እቲ ናይ ሰብ ህይወት ኣብ ምድሪ ክንሪኦ ከለና ከማን ከምኡ እዩ ዝግመት። ናይ ሰብ ህይወት ከመይ ኢልካ ኣብ ምድሪ ምንባሩ ክትገልጾ እንድሕር ኮንካ፣ እቲ ዕላማ ኣብ ምድሪ ዝነበሮ እዩ። እቲ ራእይ ኣብ ምድሪ ዝነበሮ እዩ። ንሰብ ዝገልጾ ንሱ እዩ። ሰብ ኣብ ምድሪ ከሎ ብዕላማ ዘይመላለስ፣ ብራእይ ዘይመላለስ ወይ ራእይ ዘይብሉ ዝኸይድ እንድሕር ኮይኑ፣ ምንባሩ ከማን ከም ዘይነበረ እዩ ማለት እዩ። ዝሓለፈ ፓስተር እንታይ ይብለና ነይሩ? ኣብ መቓብርስ እንታይ እያ ትጸሓፍ? ዝተወለድካላ ካብ ናብ ኢላ ሺ ኣብ መንጎ እቲኣ 1995 እንድሕር ኮይና ዝተወለድካላ ዳሽ ኣላ። እንደገና ሽዑ እቲ ትሞተሉ ናይ መጨረሻ ከዓ ይጸሓፍ ማለት እዩ። እቲ ኣብ መንጎ ደላ ዳሽ ንሳ እያ እብል ነይሩ። እግዚኣብሔር ስሙ ይባረኽ። ንሳ ከማነይሲ ብምሉእ ህይወትና ኣይኮነትን እዩ። እቲ ክጸሓፍ ከሎ ካብ ዝተወለድናሉ ክሳብ ንመውት እዩ ዝጸሓፍ። እቲያ ኣብኣ ኮይኑ ግን ሰብ ኮነ ኣምላኽ ኮነ ዝዛረበላ ግን እቲያ ብዕላማ ንነብረላ ግዜ እያ። እቲያ ብራእይ ንነብረላ ግዜ እያ። እግዚኣብሔር ስሙ ዝተባረኸ ይኹን። ኣብነት ናይ ጎይታና የሱስ ክርስቶስ ኣብ ወንጌላት እንድሕር ርኢና ዝተወለደሉ ይዛረብ እዩ። እቲ ዝበዝሕ ዝዛረበሉ ግን እተን 3 ዓመት ዘገልገለለን፣ 3 ዓመትን 6 ወርሕን ዘገልገለን፣ እተን ብዕላማ ዝተመላለሰን፣ እቲ ብራእይ ናቱ፣ ኣብ ራእይ ናቱ ዝዓየሉ ንሱ እዩ ብብዙሕ ኣብቲ ወንጌላት ተዘርዚሩ ዘሎ ድማ። ኣብ ኩሉ ከምኡ እንድሕር ንሪኦ። እዚ ናይ ጳውሎስ ህይወት ኢና ክንርኢ። ናይ ጳውሎስ ከማን ንመጀመርታ ዝተወለደሉ ከመይ ነይሩ እውን ኣይዛረብን እዩ። ኣሳዳዲ ከም ዝነበረ እዩ ዝዛረብ። ደሓር ድማ ብጎይታ ምስ ኮነ፣ ጎይታ ምስ ተቐበለ፣ ከመይ ገይሩ ኣብ ጎይታ ዓብዩ፣ ከመይ ገይሩ ክስታይ እውን ኣይጠቕሶን እዩ። ጃስት ከምዚ ንክስታይ ሕልፍ ኣቢሉ እዩ። እቲ ዝበዝሕ ናይ ጳውሎስ ታሪኽ ንፈልጦ እቲ ናይ ዕዩኡ ግዜ እዩ። እቲ ናይ ብዕላማ ዝነብረሉ ዝነበረ ግዜ እዩ። ብራእይ ዝነብረሉ ግዜ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። እምበኣር ኣብ ምድሪ ክንነብር ከለና እቲ ድሕሪ ምድሓን፣ ድሕሪ ናይ ዘለኣለም ህይወት ዝረኸብናዮ ካብ እግዚኣብሔር ዕድል፣ እቲ ንእግዚኣብሔር ንምግልጋል ወይ ብዕላማ ናይ መንግስቲ ኣምላኽ ኣገልገልቲ ወይ ዓየይቲ ኮይንና ክንመላለስ እንከለና ወይ ናይ መንግስቲ ኣምላኽ ራእይ ክህልወና ከሎ እቲ ዝበለጸ ኦፖርቹኒቲ፣ እቲ ዝበለጸ ዕድል ንዓና ንሱ እዩ። ንኹሉ ሰብ ድማ ኣለዎ። እቲ ፍልልይ ግን ንጥቀመሉን ኣይንጥቀመሉን እዩ። እግዚኣብሔር ስሙ ዝተባረኸ ይኹን። ክገርመኩም ኣብ መጽሓፍ ቅዱስ ዘሎ ብዓቢ ዝዛረበሎም ኣብቲ ዕዮ ስለ ዝዓየዩ ጥራይ እዮም። ስለ ዝተወልዱ፣ ስለ ዝሞቱ ብዓቢ ዝተዛረበሉ ናይ ኣምላኽ ሰብ የለን። ሓንቲ ትገርመኒ እንታይ ኣላ? እቲ ናይ ህይወት ከማነይ ብዓቢ ነገር ስለ ህይወትና ስሌና ዝዛረብ እቲ ምንዋሕ ዕድሜና ኣብ ምድሪ ዝነበርናዮ ኣይኮነን እዩ። እቲ ምሕጻር ዕድመ ኣይኮነን። እቲአን ዝገበርካለን እዩ። እቲ ዝገበርካዮ፣ እቲ ትገብሮ፣ እቲ ዕላማ ትነብሮ፣ እቲ ብራእይ ትነብሮ ድማ ክሳብ ክንደይ ዓቢ ነገር ሰሪሕካ ኣይኮነን። እቲኣ ንዓኻ ዝተባህለት ነገር ጌርካያ ዲኻ ኣይገበርካያን ኢኻ? ፈጺምካያ ዲኻ ኣይፈጸምካያን? ትገርመኒ እንታይ ኣላ? ስምዖን ኣብ ወንጌላት ዘሎ እቲ ዓቢ ሰብኣይ ንመን ይጸባበ ነይሩ? ተስፋ ናይ እስራኤል ይጸባበ ነይሩ ኢልና። ንጎይታና የሱስ ክርስቶስ ይጸባበ ነይሩ። ልክዕ ጎይታና የሱስ ክርስቶስ ተወሊዱ፣ እቲ ስርዓት ክፍጽሙ ኣቦኡን ኣዲኡን ሒዞሞ ምስ መጹ፣ ሽዑ ልክዕ ርእይዎ፣ ሓቒፍዎ። እዚኣ እያ ነይራ ናቱ ኣበርክቶ። እዚኣ ናይ እግዚኣብሔር ዕላማ፣ ከይሞተስ፣ ከይመወት ዘጽንሖ ዝነበረ ማለት። ልክዕ እዚኣ ነገር ምስ ፈጸ፣ እንታይ ኢሉ ሽዑ ተዛሪቡ? ነዚ ክብሪ ኣምላኽ ካብ ረኣኹስ ንባርያኻስ ኣፋንዎ ኢሉ። ነዚኣ እዩ ነይሩ። ንእሽተይ ነገር እያ። ግን ኣብ ምሉእ ዘመናሲ፣ እዚ ስምዖንሲ በዚኣ ነገርሲ ይዛረበሉ ኣሎ። ሕጂ ክሳብ ክንደይ ዓብይ ነገር ጌርና፣ ክሳብ ክንደይ ዝና ረኺብና ዘይኮነስ፣ እቲ እግዚኣብሔር ንዓና ዝደልየና ዘሎ ኣብ ቦታ ተረኺብና ንኣ ንምፍጻም እያ። እሱ ከዓ ካብ ኩሉ ነገር ይበልጽ ማለት እዩ። ስለ ንዓኻ ኣብ ምድሪ እንታይ ኔርካ ዝዛረብ ንሱ እዩ። ስለ ምውላድካን ስለ ኣብ ምድሪ ክንደይ ዓመት ምግባርካን ኣይኮነን ዝዛረብ። ካልኣይ ድማ ዘገርም ማቱሳላ ዝበሃል ኣብ ዘፍጥረት ኣሎ። እቲ ዝነውሐ ዕድመ ናይ ሰብ ዝነበሮ እዩ ማለት እዩ። እንታይ ይብል? ብዙሕ ግዜ ከማን ኣብ መጽሓፍ ቅዱስ እንድሕር ርኢኹም፣ ኣብ ናይ ዘፍጥረት እንታይ ይብል? ከምዚ ኣብ መበል ከምዚ ዕድሚኡ ከምዚ ወሊዱ ምስ በለ፣ ጃም ገይሩ ሽዑ እንታይ እዩ ዝመጽእ? ኣብቲ እቲ ናይ ኣምላኽ ሰብ ዕይኡ ዝጀመረሉ ወይ እቲ ራእይ ናቱ ዝጀመረሉ እዩ ዝጅምር። ካብኡ እዩ ናይቲ ሰብ ነገር ንፈልጦ፣ ብዛዕባ እቲ ሰብ ንፈልጦ። ንሰን እዩ ዝዛረብ። ናይ ማቱሰላ ግን ኣብ 187 ንላሜክ ወለደ ይብለኪ። ድሕሪ ክንደይ ዓመት ድማ 700 ገለን ከዓ ንክስቶን ንክስቶን ወሊዱ ኣብ ክንዲ ዕድሚኡ መይቱ ኢሉ በቃ። ካልእ ምኽንያቱ ኣብ ብዕላማ ዝነበሮ ኣብቲ ራእይ ናቱ ዝዓየዮ ነገር ሲ ኣይነበረን። እግዚኣብሔር ስሙ ዝተባረኸ ይኩን። ሎሚ ግን ንሕና ክንብገስ ኢና። ናትና ግዜ ኣይሓለፈን። ገና ኢና ዘለና። እግዚኣብሔር ስሙ ዝተባረኸ። እምበኣር ብዕላማ ምንባር ማለት ወይ ብራእይ ምንባር ማለት እቲ ዝዓበየ ብሉጽ ነገር ንዓና እግዚኣብሔር ዝሃቦ እዩ። ከም ውሉድ ኣምላኽ፣ ከም ደቂ መንግስቲ ኣምላኽ ድማ እንታይ እቲ ናትና ፍሉይ ዝገብሮ ኣብዚ ምድሪ እዚ፣ ንኣምላኽ ዘይፈልጡ ብዕላማ ብራእይ ይነብሩ እዮም። እቲ ናቶም ዕላማ፣ እቲ ናቶም ራእይ ግን ኣብዚ ምድሪ እዚ ዝተርፍ እዩ። ንሕና ግን በቲ ናይ እግዚኣብሔር ዕላማ፣ በቲ ናይ እግዚኣብሔር ራእይ ክንመላለስ ከለና ንሞት ዝሓልፍ፣ ነዚ ምድሪ እዚ ዝሓልፍ ዕዮ ዓይና ኢና ንሓልፍ። ነዚ ምድሪ እዚ ዝሓልፍ ድማ ሃብቲ ወይ ሳክሰስ ኢና ንክሳይ ንገብር ማለት እዩ። ኣነ ዝገርመኒ ናይ ክስቶ ታሪኽ ኣንቢበ ኣለኹ። ኣፕል ዝመሃዘ ስቲቭ ጆብ ብጣዕሚ እዩ ኣብ ህይወቱ ዓቢ ነገር ገይሩ። ካብቶም ሳክሰስ ዝገበሩ ዝበሃል ብቐዳማይ ዝስራዕ እዩ ማለት እዩ። ብቴክኖሎጂ፣ በቲ ሃብቲ፣ ብዝና፣ ብኩሉ ዘበለ ነገርሲ እቲ ሸቶ ሃሪምዎ እዩ። ኣብ መጨረሽኡ እቲ ክመውት ከሎ ግን ብካንሰር ሓሚሙ እዩ ክሳይ ኮይኑ ኣብኡ ኮፍ ኢሉ ከስተንትን ከሎ ተመሊሱ እቲ ኩሉ ዝገበሮ ዓይዩ ነገር ኩሉ ገይሩ እዩ። ኣብቲ ናቱ ራእይ ሃሪሙ እዩ ኩሉ ነገር ክሳይ ገይርዎ እዩ። ግን ተመሊሱ ክነብር ከሎ ክርእዮ ከሎ ብጣዕሳ እዩ ወዲእዎ ማለት እዩ። ናትና ግን ከምኡ ይኮነን። ከምዚ ዝበልኩኹም ስቲቭ ጆብ ብጣዕሚ ሃብታም እዩ ነይሩ፣ ብጣዕሚ ሳክሰስ እዩ ነይሩ። ብብዙሕ ነገር ከምኡ ኣብቲ ቴክኖሎጂ ኣበርክቶ ዝገበረ የለን፣ ብዝና ዘርክቦ የለን እዩ። ልክዕ ምስ ሞተ ግን ኩሉ ዝሓዲግዎ ይኸይዱ። እቲ ንሕና ግን ንእግዚኣብሔር ንምግልጋል ወይ ኣብቲ ናይ እግዚኣብሔር ዕላማ፣ ኣብቲ ናይ እግዚኣብሔር ራእይ ክንመላለስ ከለና ግን ሓሊፉ ዝጸንሓና ዓስቢ ኣሎ፣ ዘለኣለም ምሳና ዝነብር እዩ። እቲ ዝደኸምናሉ፣ እቲ ለይትን መዓልትን ብትግሃት ዝዓየናሉ ሲ ኣብ ምድሪ ዝተርፍ ንዓና ግን የብልናን። ዝጽበየና ኣብ ቅድሜና ሓሊፉ፣ ኣብ ቅድሜና ሓሊፉ፣ ንሱ እዩ ሕጂ እቲ ፍሉይ ዝገብሮ ማለት እዩ። በዚ ምድሪ እዚ ዕላማ ክንገብር፣ ሓደ ነገር ክንገብር ኣይንግበር ማለት ኣይኮነን። እቲ ቀዳማይ እቲ ብሉጽ ናትና ግን እቲ ናይ መንግስቲ ኣምላኽ ብትግሃት ክንዓይ ንሱ እዩ እቲ ዝበለጸ ማለት እዩ። እግዚኣብሔር ስሙ ዝተባረኸ ይኹን። ዕላማ ዘለዎ ሰብ ወይ ራእይ ዘለዎ ሰብ ጅማረ ኣለዎ። ከምዚ ዝበልኩኹም ጎይታና የሱስ ክርስቶስ ገና ወዲ 12 ዓመት ከሎ ህፃን ራእይ ከም ዘለዎ ወይ ዕላማ ከም ዘለዎ ፈሊጡ እዩ። ንምንታይ ኣብዚ ምድሪ ከም ዝመፀስ ፈሊጡ እዩ ነይሩ ሽዑ። እዚ ምስ ፈለጠ ግን ከይጀመረ ስለ ዝፈለጥካሲ ጀሚርካዮ ማለት ኣይኮነን እዩ። ጅማረ ክህሉ ኣለዎ። ከምዚ ኣብ ዕንባቆም ከተንብበልና ዝፀንሐት እቲ ራእይ እቲ ዕላማኻ ምስ ፈለጥካሲ ንምዱብ ግዜ ፀሓፎ ኢልዎ። ዝጅምረሉ ግዜ ኣሎ፣ ዝፍፅመሉ ከዓ ግዜ ኣሎ። እዚአን ኣብቲ ዕላማ ብምንባር ዝብል ወይ ብራእይ ምንባር ዝብል ብጣዕሚ ኣገዳስቲ እየን ማለት እዩ። ኢቭን ኪ ናይቲ ራእይ ዝበሃል ንሱ እዩ። ትጅምረሉ ግዜ ኣሎ፣ ክጅምር ኣለካ። ትፍፅመሉ ግዜ ድማ ኣሎ። ከም ዝበልኩም ጎይታና የሱስ ክርስቶስ ወዲ 12 ዓመት ኮይኑ ምስ ፈለጠ ልክዕ ወዲ 30 ዓመት ምስ ኮነ ግን ነቲ ዝመፀሉ ዕላማ ነቲ ኣብዚ ምድሪ እዚ ዝተፈጥረሉ ዕላማ ወይ ራእይ ክነብር ጀሚሩ ማለት እዩ። ክነብር ምስ ጀመረ ልክዕ ኣብ መስቀል ሓሊፉ መይቱ ዝተቐቢሩ ካብ ሙታን ዝተስአ ናብ ሰማይ ክዓርግ ከሎ ድማ ትዕይኡ ፈፂሙ ማለት እዩ። እግዚኣብሔር ስሙ ዝተባረኸ ይኹን። እቲ ብሉፅ ነገር ድማ ሰብ ከመይ ገይሩ እዩ ኣገልግሎቱ ዝጅምር ወይ ከመይ ገይሩ እዩ ዕይኡ ዝጅምር ወይ ከመይ ገይሩ እዩ ኣብቲ ራእይ ክጅምር ዝኽእል? ሰብ ኣብቲ ራእይ ክጅምር ዝግብኦ ወይ ዘለዎ መኣስ ይምስለካ? ንኻልእ ከበርክት ከም ዝኽእል፣ ንኻልእ ክጠቅም ከም ዝኽእል፣ ንኻልእ ክሃንፅ ከም ዝኽእል ምስ ፈለጠ እዩ። ማለት ሓደ ዓብ ነገር ንሰብ ዝጠቅም ከም ዘለዎ ምስ ፈለጠ ዘይኮነሲ ካብ ርእሱ ክወፅእ ከሎ እዩ ማለት እዩ። ንዓይ ዘይተገብረለይ፣ ንዓይ ከምዚ ዘይኮንኩ፣ ንዓይ ከምዚ ኣነ ዘይተሰማዕኩ፣ ንዓይ ከምዚ ዘይገበርካለይ ትብል እንድሕር ኮይንካ ናብ ዕላማ ክትነብር ኣይትኽእልን ኢኻ። ንነብስኻ ኢኻ ትነብር። ብዕላማ ምንባር ማለት ንኻልኦት ምዃን ማለት እዩ። እግዚኣብሔር ስሙ ዝተባረኸ እዩ። ንኻልኦት ክትከውን እንድሕር ጀሚርካ ወይ ከተገልግል እንድሕር ጀሚርካ እቲ ናትካ ዕላማ እቲ ናትካ ራእይ ጀሚርካ ኣለኻ ማለት እዩ። ክሳብ ንዓይ ግን ክሳብ ዘይበልካ እቲ ዕላማ ንሱ ይኮነን። እግዚኣብሔር ኩሉ ግዜ ዝህበና ራእይ ዝህበና ጸጋ ንኻልኦት እዩ ዝህበና። እግዚኣብሔር ስሙ ዝተባረኸ ይኹን። ክንጅምር ከለና ምንም ነገር ዘይረአ ነገር ክህልወና ይኽእል እዩ። ንእሽተይ ነገር ክትህሉ ትኽእል እያ። እቲኣ ንእሽተይ ነገር ዘላ ግን ንሰብ ትጠቅም እያ ወይ ንሰብ ከካፍላ ኢልካ ምጀመርካ እግዚኣብሔር ሽዑ ክባርኸካ ይጅምር። እግዚኣብሔር ሓይልኻ ከብዝሖ ይጅምር። ምኽንያቱ እንታይ ኢሉ ቃል ኣምላኽ? ካብቲ ዝቕበልሲ ዝህብ ኣዝዩ ይባረኽ ኢሉ። እግዚኣብሔር ስሙ ይባረኽ። ምቕባል ኩሉ ግዜ ንዓይ ኣነ ኸ ከመይ እዩ ከምኡ እዩ ዝብል። ልክዕ ካብ ነብስኻ ወፂኻ ግን ንኻልኦት ክትገብር፣ ንኻልኦት ክትህብ፣ ንኻልኦት ከተካፍል፣ ንኻልኦት ክትረድእ፣ ንኻልኦት ክትሕግዝ፣ ንኻልኦት ክትሃንፅ ምስ ጀመርካ ግን እቲ ናትካ ዕዮ ጀሚርካ ኣለኻ። ኩሉ ግዜ ራእይ ዝበሃል ወይ ዕላማ ዝበሃል ካባኻ ወፂኡ ዝኸይድ ክኸውን ኣለዎ። ንኻልእ ዝምግብ፣ ንኻልእ ዝሃንፅ፣ ንኻልእ ዝጠቅም ምስ ኮነ እዩ። ንኻልእ ምግልጋል ምስ ኮነ እዩ እቲ ጅማሬ ዝበሃል። ልክዕ ኣብዚ ምስ ጀመርካዮ እግዚኣብሔር ክባርኸካ ይጅምር። እግዚኣብሔር ከብዝሓካ ይጅምር። እግዚኣብሔር ስሙ ዝተባረኸ ይኹን። ሓንቲ ጥቕሲ ካብ መፅሓፍ ፊልጲ ክነንብብ ኢና። ይቕሬታ። ሃይላይት ገይረላሲ ኣብዚኣ ሞባይለይ ገይረያ መስለኒ። ፊልጲ ምዕራፍ 1 ጥቕሲ 20። ካብ 20 ኣትሒዘ ከንብቦ እየ። ንኣይ ህይወተይ ክርስቶስ እዩ፣ ሙማት ረብሓይ እዩ እሞ፣ ከምቲ ሃረርታይን ተስፋይን ብገለ ከይሓፍር፣ ከምቲ ኩሉ ሳዕ ሕጂ እውን ብትብዓት ደኣ ብህይወት እንተኾይኑ ወይስ ብሞት ክርስቶስ ብስጋይ ክኸብር እዩ። እቲ ብስጋ ምንባረይ እዚ ፍረ ዕዮይ እንተኾይኑ ኣየናይ ከም ዝሓሪ ኣይፈልጥን እየ። በዘን ክልተ እዚኣተን እጭነቕ ኣለኹ። ንኣይ ኣዝዩ ዝሓይሽ እዩ እሞ ክፋኖ ምስ ክርስቶስ ክነብር ሃረርታ ኣሎኒ። ግናኸ እቲ ብስጋ ምጽናሕ ምእንታኹም ኣዝዩ ዘድሊ እዩ ኢሉ። እግዚኣብሔር ስሙ ይባረኽ። እንታይ ኢሉ ጳውሎስ? ኣነ ክፋኖ መሓሸኒ ምደለኹ፣ ንዓይ እሱ ደስ ምባለን። እቲ ብስጋ ምጽናሐይ ግን ንዓኹም ይጠቅም ኢሉ። ጳውሎስ ኣብ ራእይ ኣብቲ ናቱ ዕላማ ይመላለስ ከም ዘሎ ንፈልጦ፣ እቲ ኣብ ምድሪ ምንባሩሲ ንኻልኦት ሰባት ምዃኑ፣ እቲ ዕላማ ብዕላማ ምምልላስ ማለት ወይ ብራእይ ምምልላስ ማለት ንኻልኦት ኣበርክቶ ወይ ንኻልኦት ንምጥቃም ክኸውን እንከሎ እዩ። እግዚኣብሔር ስሙ ዝተባረኸ ይኹን። እዚ ነገር እዚ እናገበርና ምስ ዝኸድና፣ እቲ ካባና ዝደለ እግዚኣብሔር ኣባና ዘቐመጦ ጸጋን ምኽርን ሓሳብን ኩሉ እንድሕር ወዲእና፣ እቲ ናይ ህይወትና ታሪኽ ኣብኡ ተወዲኡ ኣሎ ማለት እዩ። ሞት ዘይፈርህ ንሞት ዝሰዓረ ድማኒ፣ ከምዚ ዝበሃል ንሕና ብጎይታ ምዃንና ናይ ዘለኣለም ህይወት ምስ ረኸብና ንሞት ስዒርና ኢና። ንሞት ስዒርካያ ግን ብስጋ ግን ብዙሕ ነገር ኣብዚ ምድሪ እዚ ካባይ ጀሚርካ ክንሞት ኣይንደልን ኢና። ብዛዕባ ሞት ገለ እንድሕር ሰሚዕና ትስንብድ ኢኻ። ኣብ ዕላማ ዘይምንባር ከምኡ እዩ ዝገብረካ። ኣብቲ ትኽክለኛ ንስኻ ብዕላማ ወይ ብራእይ ዘይትነብር ኮይንካ ትፈርህ ኢኻ። ወላ ወዲ 80 ወላ ወዲ 90 ኮይንካ ክትነብር ትደሊ። ንዓኻ እቲ ምንባር እዩ። እቲ ኣብ ዕላማ ምንባር ግን ንሱ ምንባርካ እንድሕር ኮይኑ ሞት ኣየፍርሃካን እዩ። ንዓኻ ዘገድሰካ እቲ ዕላማይ መኣስ ይፍጽሞ እየ። ደደይ እቲ ዕላማኻ ምስ ፈጸምካያ ምድሪ ቦሪን እያ ትኾን ምኻድ እዩ ዘብለካ። ከምኡ እዩ ዝብላ። እቲ ምንባር ናተይሲ ንዓኹም ክጠቅም እየ ኢሉ። እቲ ንሰብ ምግልጋል ትርጉም ምንባሩ ንኡ ነይሩ። ጳውሎስ ክንሪኦ ኢና ሕጂ ዓንተቦይ ዘንበብናዮ፣ ንሞት ኣይፈርሃን እዩ። ምኽንያቱ ብዕላማ ዝነብር ሰብ እዩ። እምበኣር ሓደ እቲ ንዓና ንሞት ከይንፈርሃ ዝገበረና ዘለኣለማውያን ስለ ዝኾንና እዩ እቲ ቀዳማይ። ዘለኣለማዊ ህይወት፣ ዝሰጋገር ህይወት፣ ካብዚ ዝበልጽ ህይወት ስለ ንሰጋገር እዩ። ካልኣይ ድማ ኣብዚ ምድሪ እዚ ንሞት ከይፈራህና ክንመላለስ ወይ ስለ ሞት ተመጽያ ዌልካም ኢልና ንዓና ቪክቶሪ፣ ንዓና ዓወት ምዃኑ ዝስማዓና ብዕላማ ክንነብር ከለና እዩ። ሰብ ከምኡ ብለና ነይሩ ዝሓለፈ ፓስተር ማለት። ብራእይ ምንባር ወይ ብዕላማ ምንባር ስኒ ሓጎስ ይፈጥረልካ ኢሉ። ምኽንያቱ ንሱ እቲ ናይ ህይወትካ ኩሉ ህላውነትካ እቲ ኣሎ ዘብለካ ንሱ እዩ። ካልኣይ ነገር ስሌኻ ሰብ ክዛረብ ስሌኻ ንዓኻ ክነደካ ኣየድልየካን። ሰብ ብራእይ ዝነብር እንድሕር ኮይኑ፣ ብዕላማ ዝነብር እንድሕር ኮይኑ ንዝንኡ ይነብርኒ፣ ንሽሙ ይነብርኒ። ንሽሙ ዝነብር፣ ንዝንኡ ዝነብር እቲ ዕላማ ይተረዶን ኣሎ፣ እቲ ራእይ ይተረዶን ኣሎ። ሰብ ነቲ ራእዩ ዝነብር፣ ነቲ ዕላምኡ እዩ ዝነብር። ዕላምኡ እዩ ንኡ ዝዛረበሉ ሽዑ። ኣብ መጽሓፍ ቅዱስ እንድሕር ርኢና ሽሞም ክዕብዩ ወይ ሽሞም ከብልጹ ንስለ ስሞም ኣይነብሩን እዮም። ነቲ ዕላማ ምስ ነበሩ ግን ሽሞም ይዓቢ። ብመጠን እቲ ዕላማኻ ዝነበርካዮ፣ ብመጠን እቲ ብዕላማ ዝተመላለስካሉ ትርጉም ናይ ህይወትካ ንሱ እዩ። ዕላማ ናይ ምንባርኻ ንሱ እዩ። ንሱ እዩ ድማ እቲ ስሌኻ ዝዛረብ ማለት እዩ። ኣብ ዓድና እንታይ ኣበሃህላ ኣሎ? ንእሽተይ መንእሰይ ወይ መንእሰይ እንድሕር መይታ ሓድጊ ሓዲጉ ዶ ይበሃል። ንሽሙ መጸውዒ ገዲፉ ዶ ይበሃል። ውላድ ገዲፉ ማለት እዩ። እግዚኣብሔር ስሙ ዝተባረኸ ይኹን። ንሕና ንገድፎ ግን እቲ ናይ እግዚኣብሔር ዕዮ ፈጺምና ክንሓልፍ ከለና ኢና። ኣብቲ ናይ እግዚኣብሔር ዕዮ ከነገልግል ከለና ኢና። ከምዚ ዝበልኩኹም እቲ ዕዮ ወይ እቲ ራእይ ጅማረ ኣለዎ። ኣብ ጅማረ ከ እንታይ ኣሎ ኢልና? በረኸት ኣለዎ ማለት እዩ። ክትህብ በቲ ዘለካ ዓቕሚ፣ በቲ ዘለካ ሓይሊ፣ በቲ ዘለካ ሓሳብ፣ በቲ ዝሃበካ እግዚኣብሔር ጸጋ፣ በቲ እግዚኣብሔር ዝሃበካ ፍልጠት ክትህብ ምስ ጀመርካ፣ ከተገልግል ምስ ጀመርካ እግዚኣብሔር በረኸትካ ይኸፍት። ኣብ ብሉይ ኪዳን እውን ከምኡ ኢሉና፣ እቶም ንእግዚኣብሔር ዘገልግሉሲ ማዮምን እኽሎምን ክባርኸ ኢሉ ኣሎ። እግዚኣብሔር ስሙ ዝተባረኸ ይኹን። እቲ ብሳልሳይ ድማ እንሪኦ ፍጻመ ድማ ኣለዎ። ሓደ ሰብ ዕላማ ዘለዎ ሰብ ወይ ራእይ ዘለዎ ሰብ ናይ ህይወቱ ፍጻሜ ወዲ 90 ዓመት ምስ ኮንኩ፣ ወዲ 80 ዓመት ምኾንኩ ክመውት እየ ዝደሊ ኣይኮነን ዝብል። ዕዮይ ምስ ፈጸምኩ ሽዑ ናቱ ደስቲኒ ንሱ እዩ ናቱ። ከምቲ ዓንተቦይ ዝበልኩኹም ዕላማ ዘለዎ ሰብ ንሞት ከይፈርሃ ዝገብሮ ድማ ደስቲንኡ እቲ ዝመጽእ ሞት ዘይኮነ ዝረኣዮ፣ እቲ ተዋሂብዎ ዘሎ ዕላማ መፈጸምታ ከብጽሖ ንኡ እዩ ድርኢ። እቲ ፊኒሽን ላይን ንኡ ድረኣዮ፣ እቲ ሒዝዎ ዘሎ ካብ እግዚኣብሔር ዝተቐበሎ ዕዮ ወይ እቲ ንእግዚኣብሔር ንምግልጋል ኣብ ልቡ ዘሎ ካብ እግዚኣብሔር ተቐቢለ ዝበሎ ኣብ መፈጸምታ ንምምጻእ ንሱ እቲ ናቱን መጨረሻ። ሞት ኣይኮነን መጨረሻ። እግዚኣብሔር ስሙ ዝተባረኸ ይኹን። ኣብ ምዝዛም ድማ ዓወት ኣሎ። ከምቲ ዓንተቦይ ዝበልኩም ሞት ነቲ ብራእይ ዝነብር ብዕላማ ዝነብር ሰብ ሞት ንኡ ዓወት እዩ፣ ንኡ ሓጎስ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። እምበኣር ምስ ግዜና መታን ክንከይድ እዚኣ ዘንበብናያ ምስ እዚ ንብሎ ዝጸናሕና ሕልፍ ሕልፍ እናበልና ክንርእዮ ኢና። ኣብ ግብሪ ሃዋርያት ምዕራፍ 21 ዝረኣናዮ። ኣብዚ እንድሕር ኢና ብሕልፊ ምልስ ኢልና ኣብ 20 ክንርኢ ከለና፣ ናይ ጳውሎስ ነገር ኣብዚ እንታይ እዩ ዝኸውን ዘሎ? ኣብ መፈጸምታ ዝኸደሉ ግዜ እዩ ዘሎ። ጳውሎስ ንእግዚኣብሔር ብብዙሕ ነገር ኣገልጊሉ እናገልገለ ይመጽእ እዩ። ብሕልፊ ከምቲ መጀመርታ ዝበልኩኹም ናይ ጳውሎስ ህይወት ኣበይ ይጅምር እንድሕር ኢልና ኣብቲኣ ንእግዚኣብሔር ከገልግለላ ዝጀመረ ግዜ እያ ህይወቱ ጀሚራ ማለት እዩ። ንጎይታ መጀመርታ እቲ ናትና ታሪክ ዝጅምር ምስቲ ምስ ጎይታ ዘለና ኢንቲመሲ እዩ ዝጅምር። ብዛዕባኡ ይነግር። ግን ናይ ጳውሎስ ራእይ ወይ እቲ ኣገልግሎት ወይ እቲ ዕዮ መዓስ ጀሚርና እንድሕር ኢልና እታ ቤተክርስትያን ጾምን ጸሎትን ወሲዳ ክትጽሊ ከላ ኣብ ጎይታ ክትቀርብ ከላ ንጳውሎስን ባርናባስን ንዕዮ ፍለይ ኢለ ምስ በሎም እቲ እግዚኣብሔር ኣብ ውሽጡ ዘቐመጦ እቲ ዝሃቦ ጸጋ የገልግል ነይሩ። ሽዑ ግን ብዕላማን ብራእን ከገልግል ጀሚሩ ማለት እዩ። በዚ ነገር መጺኡ ሕጂ ጳውሎስ ኣብቲ ፍጻመ መጽእ ኣሎ ማለት እዩ። ኣብቲ ፍጻመ ክመጽእ ከሎ ንሱ መጀመርታ እንታይ ምዃኑ እቲ ፍጻሜኡ ከመይ ምዃኑ ክንሪኦ ኢና። እግዚኣብሔር ስሙ ዝተባረኸ ይኹን። ኣብ 22 እንታይ ይብል? ነቶም ብወንጌል ንኹሎም ዝበጽሖም ማሕበራት እተን ዝተኸለን እቲኦም ሽማግለታት ዝገበሮም ካብ ኤፌሶን ጸዊዑ ከዘራርቦም ክፋነዎም ከሎ ናይ መጨረሻ ምፍናው ንሱ ባዕሉ ፈሊጡ ነይሩ። ንሱ መጨረሽኡ ምዃኑ ዝፈለጠ ድማኒ እቲ ናቱ ዕዮ እቲ ናቱ ራእይ እናተወደአ ምኻይድ ከም ዝኸይድ ከም ዘሎ ፈሊጡ ማለት እዩ። ሕጂ ረእዩ ኣነስ ኣሪገ ኣነስ ምማተይ ገለ ኣይኮነን ዝብል ረእይዎ እቲ ኣዘራረቡ ክዛረቦ ከሎ ኣብ 22 እንታይ ኢሉ? ሕጂ ግና እንሆ ኣነ ብመንፈስ ተኣሲረ ናብ ኢየሩሳሌም እኸይድ ኣለኹ። ብዘይ እታ መንፈስ ቅዱስ ማእሰርትን ጸበባን ክጸንሓካ እዩ እናበለ ኣብ ከከተምኡ ዝምስክረለይ ዘሎ እንተዘይኮይኑስ ኣብ ኢየሩሳሌም እንታይ ከም ዝረኽበኒ ኣይፈልጥን እየ ኢሉ። ብመንፈስ እሱ ተረዲእዎ ነይሩ። እንታይ ኢኸ ዝብሎ እቲ ብመንፈስ ኣብ ዝኸዳ ኣብቲ ዕዮ ናይ እግዚኣብሔር ክዓየሉ ዝግብኦ ዝኸዳሲ ማእሰርትን ጭንቅን ከም ዘሎ መከራን ከም ዘሎ እዩ ዝነግሮ። እግዚኣብሔር ስሙ ይባረኽ። ብዕላማ ትነብር እንድሕር ኮንካ ካልእ ዘገድሰካ ኣይኮነን። ኣብ ህይወት ዝበለጸ ፓርት ናይ ህይወትና ንሱ ስለ ዝኾነ ንኡ ዋጋ ንምኽፋል ድሕር ኣይትብልን ኢኻ ማለት እዩ። እቲ ዕላማ እንድሕር ተረዲእካ እቲ ናትካ ራእይ ንሱ ክሳብ ክንደይ ዓቢ ምዃኑ እንድሕር ርኢኻ ንዝኾነ ፍቓድ ኣምላኽ ጥራይ ይኹን ደኣ እምበር ንዝኾነ ዓይነት ነገር ክትጋፈጦ ንሱ እዩ እቲ ካብ ህይወትካ ይበልጽ ማለት እዩ። ካብ ነገር መከራ ከይረኽበካ ሞት ከይረኽበካ ተመሊስካ 80 ዓመት ካብ ትነብር ብኣ ሓሊፍካ ክትነብር ይበልጽ ምዃኑ ስለ ተረድኦ ናይ ምዝባሕ ዓመታት ንኡ ህይወት ኣይኮነን፣ ብዕላማ ምንባር እዩ ንጳውሎስ ነይሩ። ሕጅስ ንየሩሳሌም እኸይድ ኣለኹ ኢሉ ንየሩሳሌም እዩ ዝብገስ ዘሎ ማለት እዩ። ሽዑ እንታይ ኢሎም? ጉያይን ብጎይታ ኢየሱስ እተቐበልኳ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ ብኣይሲ ከም ክብርቲ ገይረ ኣይረኣኽዋን ኢሉ። እዚኣ ንብላ ጸናሕና ገሊጽዋ። እቲ ንኡ ትፍጽምሲ እቲ ህይወቱሲ ካብቲ ራእይስ ካብቲ ነገር ዝዓቢ ገይሩ ኣይረኣዮን ማለት እዩ። እግዚኣብሔር ስሙ ዝተባረኸ ይኹን። ሕጂ ረእዮ እቲ ፍጻመ ምዃኑ ብዛዕባ ኣገልግሎት እዩ ዝጅምር ዝዛረብ ዘሎ ማለት እዩ። ኣብ ፍጻመ ከይድ ከም ዘሎ ሕጂ ድማ ንስኻትኩም ኩላትኩም እናዞርኩ መንግስቲ ኣምላኽ ዝሰበኽኩልኩም ደጊም ገጸይ ከም ዘይትርእዩ እፈልጥ ኣለኹ ኢሉ። ካልኣይ ግዜ ተመሊሱ ከም ዘይገልግሎም፣ ካልኣይ ግዜ ተመሊሱ ከምቲ ናይ ቅድሚ ሕጂ ከም ዘይምዕዶምን ከም ዘይምህሮምን ፈሊጡ ናይ መጨረሻ ድሕሪ ዘይ ገጸይ ኣይትርእዮን ኢኹም ብሎም ኣሎ። ስለዚ ኖ፣ ኖ፣ ኣብ 26 ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም የብለይን እሞ ካብ ደም ኩላትኩም ንጹህ ምዃነይ ሎሚ መዓልቲ እምስክረልኩም ኣለኹ ኢሉ። ሕጂ እንታይ ዝዛረብ ዘሎ? ስለቲ ዝነበሮ ዕላማን ስለቲ ዝነበሮ ኣገልግሎትን ይዛረብ። ኩሉ እቲ ዘለንስ ንዓኹም ሓንቲ ከይትረፍኩም ነጊረኩም ኢሉ። ካልኣይ ግዜ ዘመልስ የብሉን። እግዚኣብሔር ስሙ ይባረክ። ጉዕዞ ምፍጻም ማለት እግዚኣብሔር ዝሃበካ ንስኻ ክትገብሮ ዝግባእካ ኩሉ ክትፍጽም ከለኻ ንሱ ኣብ መወዳእታ ትኸይድ ከም ዘለኻ ምልክት እዩ። ድሕሪ ሕጂ ኣይምለሰኩም እየ፣ ናይ መጨረሻ ገጸይ ትርእዩ ኢኹም ክብሎም ከሎ፣ እቲ ንኦም ክገብሮ ክዓዮ ዘሎ በቲ ግዜ፣ ጳውሎስ ከምቲ ትፈልጥዎ ኩሉ ግዜ ይጎይ ዘለኹ እዩ ዝብሎ። እቲ ግዜኡ ኩሉ ይጥቀመሉ ነይሩ። ብግዜኡ ክገብሮ ኩሉ ገይሩ፣ ካብ ሕጂ ንኔው ግን ንዓኹም ዝኸውን ነገር የብለን። እቲ ምኽሪ ኣምላኽ ብኩሉስ ነጊረኩም እየ ኢሎም። እግዚኣብሔር ስሙ ይባረክ። እቲ እግዚኣብሔር ዝሃቦ ራእይ፣ እቲ እግዚኣብሔር ዝሃቦ ዕላማ ኩሉ ፈጺሙ ስለ ዝኾነ ድሕሪት ዘመልስ ነገር የብሉን። ኣብ ፍጻመ ይኸይድ ኣሎ። ርኢኹም? ዕድሚኡ ወዲ 80 ስለ ዝኾነ፣ ወለዲ 90 ስለ ዝኾነ ኣይኮነን ንሞት ቀሪቡ፣ ንፍጻመ ቀሪቡ ዝበሃል። ሰብ ዕላምኡ እቲ ምድሪ ክገብሮ ዘለዎ እናወደአ እንድሕር ኮይኑ ናብ ፍጻሜኡ ምዃኑ እዩ ማለት እዩ። እግዚኣብሔር ስሙ ዝተባረኸ ይኹን። ኣብ 21 ምስ ተመለስና ሽዑ፣ ካብዚ ተፋንዩ ምስ ከደ እዩ ሽዑ፣ ነቲኦም ማሕበራት እናላገሰ ብመርከብ፣ ነቶም ኣሕዋት እናላገሰ ናብ የሩሳሌም ይኸይድ ኣሎ። ኣብ የሩሳሌም እናኸዶ ግን ብመንፈስ ተደሪኾም እንታይ ኢሎሞ? ደቀ መዛሙርቲ ረኸብናስ፣ ኣብኣ ሸውዓተ መዓልቲ ቀነና እሞ ንሳቶም ብመንፈስ ተደሪኾም ንጳውሎስ ናብ የሩሳሌም ከይድይብ ነገርዎ ኢሉ። ብመንፈስ እዮም ተደሪኾም። ንሱ ኸዓ ብመንፈስ ይፈሊጥ መጺኡ ዘሎ ናበይ ከም ዝኸይድ። ሕጂ ርኢኹም፣ ብናይ እግዚኣብሔር ፍቓድ ምዃኑ እንድሕር ተረዲእና፣ ንሱ እቲ ዝበለጸ ንዓና እዩ። እግዚኣብሔር ስሙ ዝተባረኸ ይኹን። ሕጂ እቲኦም ብመንፈስ ተደሪኾም ዝብልዎ ዘለዉ ሲ ኣብ የሩሳሌም መከራ ከም ዝረኽቦ፣ ማእሰርቲ ከም ዝረኽቦስ ፈሊጦም እዮም። ኣይትኺድ፣ ኣምልጥ ካብኡ። ግን ናይ እግዚኣብሔር ዕላማ፣ ናትካ ራእይ ኣብኡ እንድሕር ኣሎ፣ ንሱ እዩ። እቲ ሞት ኣይኮነን ዘፍርሓካ። ካብቲ ሞት ዝዓቢ ናይ እግዚኣብሔር ራእይ ኣሎ ኣባና። ሃሌሉያ። ካብ ሞት ዝዓቢ ናይ እግዚኣብሔር ዕላማ ኣባና እንድሕር ኣሎ፣ ሞት ንዓኻስ ዓወት እዩ፣ ሞት ንዓኻ ሓጎስ እዩ ማለት እዩ። ከመይ ገይሩ እዩ ሞት ዓወት ዝኸውን፣ ሞት ሓጎስ ዝኸውን እንድሕር ኢልና፣ ተዛሪቦሞ፣ ነዛ ኸማ ኢሎሞ፣ ሸለል ኢሉ ሓሊፍዎም፣ ተፋኒዎም ማለት እዩ። ኣብ ካልእ መጺኡ ማለት እዩ። ሽዑ ሓያሎ መዓልቲ ምስ ገበርና፣ ኣጋቦስ ዝስሙ ነቢ ካብ ይሁዳ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ፣ ኣእዳውን ኣእጋሩን ብእኡ ተኣስረ እሞ፣ ንዋና እዛ ቅናት እዚኣ ኣይሁድ ኣብ የሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና፣ ንሕና እቶም ደቂ እታ ዓድን ናብ የሩሳሌም ከይድይብ ንጳውሎስ ለመናዮ። እዚ ነገር ምስ ተዛረበ፣ በጃኻ ከይትድይብ ኢሎሞ። እቲ ናይ ጳውሎስ ትብዓት ክንሪኦ ኢና። እቲ ብዕላማ ምንባር ንሱ ልዕሊ ኩሉ ትብዓት ምዃኑ፣ ልዕሊ ኩሉ ንሱ ዓወት ምዃኑ፣ ኣሕሊፎም ክህብዎ እዮም ክብል ከሎ፣ ንኣህዛብ ኣሕሊፎም ሂቦሞ ማለት ንሞት ኣሕሊፎም ክህብዎ እዮም። ሞት ንዑ ግን ቪክቶሪ እዩ። ሞት ንዑ ዓወት እዩ። ሞት ንዑ ግን ሓጎስ እዩ። ከመይ ገይሩ ሞት ዓወት ንዑ ኮይኑ ድሒልና? ሽዑ ጳውሎስ እንታይ ኢሎም? ኣቱም እትበኽዩን ልበይ እትሰብሩን እንታይ ትገብሩ ኣለኹም ኢሉ። ሰብ ብሞት ይበኪ፣ ንሱ ግን ንሞት ብምቅዋሞም ልቡ ተሰቢሩ። ንኡ ሞት ሓዘን ኣይኮነን፣ ንኡ ሞት ሓጎስ እዩ። እቲ መጨረሻ ከም ዝበጽሐ፣ እቲ ናይ እግዚኣብሔር ነገር እናገልገለ ኣብኡ ምብጽሑ ንሱ መጨረሻ እዩ። ጉያኡ ናይ መወድኡ፣ ነቲ ናይ እግዚኣብሔር ነገር ዝገበሮ ኩሉ ኪብ ገይሩ ኣብኡ ምብጽሑ መወድኡ እዩ፣ ንኡ ዓወት እዩ። እቲ ፊኒሽን ላይን እዩ ዝረኣዮ ዘሎ ንኡ። ንሰብ ሞት እናተራእዮ፣ ንሱ ግን ሽልማት ዝወስድ ዘሎ፣ ዓወቱ ዝንገረሉ፣ እቲ ኩሉ ዝገበሮ ዝደኸመሉ፣ ብጥሜትን ብማግረፍትን ዝሓለፈሉ ብልጫ ዝወስደሉ ነገር እዩ ዝገብር ዘሎ። ልበይ ተጉይልዎ። ብብዙሕ ምስ ለመናዮ ምስማዕ ኣቢና ኢሎም። ክሰምዖም ኣይክእልን እዩ። ፊኒሽን ላይን ናትካ ዝደኸምካሉ ለይትን መዓልትን ትሬኒንግ ጌርካ ዝረሃጽካሉ፣ እሞ ኸዓ ሎም መዓንቲ በቃ ወዲኤ እናበልካ ከለኻሲ መሰናኽላት ፈሪካ ክሳይ ትገብርን ኢኻ። እቲ ዝሓለፍካዮ እዚ ክሳይ ዘብለካ፣ ንዓኻ ዝረኣየካ፣ ነቶም ክሳይ ግን ሞት እዩ ዝረኣየ። ምጽናሕ እዩ ንኦም ጽቡቕ። ብህይወት ክጸንሕ፣ ኣምሊጡ ካብቲ ነገሩ። ብህይወት ምጽናሕ ናይ እግዚኣብሔር ዕላማ ኣባኻ እንድሕር ኣሎ ጥራይ እዩ ደስ ዘብል ማለት እዩ። ትውድእ ከም ዘለኻ፣ ብዘሎ እቲ ኣባኻ ዘቐመጦ እግዚኣብሔር፣ እቲ ክትገብሮ ዝግባእካ እንድሕር ጌርካ ግን ንሞት ድሕር ኣይትብላን ኢኻ። ንዓኻ ኣብቲ ዝሓሸ እዩ ዘሕልፈካ ማለት እዩ። ሽዑ እንታይ ኢሉ? ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጎይታና የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ ኣይኮንኩን ተዳልየ ዘለኹ ኢሉ እዩ። እግዚኣብሔር ስሙ ዝተባረኸ። ምስማዕ ምስ ኣበየና ኸዓ ፍቓድ ጎይታ ይኹን ኢልና ሃዳእና ኢሉ። እግዚኣብሔር ስሙ ይባረኽ። ሃዋርያ ጳውሎስ ኩሉ ግዜ እቲ ዝተዳለወሉ ኣብ ዕላምኡ ጸኒዑ ንምንባር እዩ። ኣብቲ ናቱ ራእይ ክሳብ መጨረሻ ከብጽሖ እዩ። እግዚኣብሔር ስሙ ዝተባረኸ ይኹን። እምበኣር ከምቲ ዝበልናዮ ብራእይ ክንነብር፣ ብዕላማ ክንነብር ዝተዋሂብና ዘሎ ግዜ ንሱ እቲ ዝዓበየ ግዜ ማለት እዩ። ኣብ ምድሪ ጽቡቕ ነገር ክንገብር፣ እቲ ዘድልየና ክንገብር ጽቡቕ እዩ። ማኪና ክንገዝእ፣ ገዛ ክንገብር፣ ብዙሕ ጽቡቕ በቲ እግዚኣብሔር ዝኸፈተልና፣ በቲ እግዚኣብሔር ዘጸገወና ክንነብር ፍቓድ ኣምላኽ እዩ። ጌጋ ኣይኮነን። ንሱ ግን ዕላማና ክኸውን፣ ንሱ ግን ናትና ራእይ ክኸውን ናይ እግዚኣብሔር ፍቓድ ኣይኮነን። እቲ ዝነበረና ዓለም ዕድመ ምስ ተወድአት ንሕና ክንሓልፍ ኢና። እቲ ዕላማና ድሕረኻ፣ እቲ ናትና ዕላማ፣ እቲ ናትና ራእይ ግን ሓሊፉ ዝኸይድ ክኸውን እግዚኣብሔር ዝደልዮ። ዕላማ ኣለና። ኣነስ እዚ ነገር እዚ ብኸንቱ ህይወተይ ክሓልፍ ኣይደልን እየ ንብል እንድሕር ኮይና ከዓ ጅማረ ክንገብር ኣለና። ከም ዝበልኩኹም ንኽጅምር ብቐዳማይ ከምኡ ኢለኩም ነይረ። ኣገልግሎት ድዩ ወይ ኣብቲ ናይ እግዚኣብሔር ዕላማ ንኽጅምር ፍቕሪ ኣምላኽ ጥራይ መጀመርያ ዝደፍኣካ ማለት እዩ። ልክዕ መጀመርታ ግን እግዚኣብሔር መገድታት ሽዑ ክፈትሓልካ ይጅምር ማለት እዩ። ግን ብትግሃት፣ ብቕንዕና፣ በቲ ንኣምላኽ ከገልግል እየ፣ ወቲ እግዚኣብሔር ኣባይ ዘቐመጦ ዕላማ ኣለዎ ኢልና እንድሕር ተበጊስና፣ ሽዑ እንታይ ኢሉ? እቲ ካብቲ ዝቕበልሲ እቲ ዝህብ ይባረኽ ክብል ከሎ፣ መሊስካ ሽዑ እቲ ናትካ ነገር ኣፍ ደጌታት ይኽፈት፣ ናትካ በረኸት፣ ናትካ ሓይሊ ይበዝሕ ማለት እዩ። ሽዑ ድማ መፈጸምታና ብሓጎስ ይኹን። ሞት ቅዱሳን ንሓዘን ኣይክኸውንን እዩ። ብሕልፊ ብዕላማ ክትነብር እንከለኻ፣ ብዕላማ ክትመላለስ ከለኻ፣ ሽዑ መጨረሻ ከምቲ ጳውሎስ ዝበሎ ዓወት ኢኻ ትዛረብ። ንዓኻ ሞት ቪክቶሪ ዝኸውን ሽዑ፣ ንዓኻ ሞት ሽዑ ዓወት እዩ ዝኸውን። እምነተይ ሓልየ ጉያይ ወዲአ ኢሉ ነቲ ዝተዳለወለይ ዓስቢ ናብኡ ከይዱ። ንመን ከ ኢሉ? ንኹሎም እቶም ቅዱሳን ከማን ዝተዳለወ ክብል ከሎ፣ ንኹሉ እግዚኣብሔር ብዕላማ እዩ ኣምጺዎ ኣብዚ ምድሪ እዚ። ኩልና ንዕላማ ኣለና። ካልእ ይትረፍ መበገሲ ክኾነና ወንጌላውያን ኮይኖም ዝተጸውዑ ኣለዉ። ንኹልና ከዓኒ ወንጌል ክንነግር ናይ እግዚኣብሔር ምኽርን ሓሳብን እዩ ማለት እዩ። በዚ ንእሽተይ ነገር እውን ጀሚርናሲ ኣብቲ ናይ እግዚኣብሔር መደብ ክንኣቱ ንኽእል ኢና። እግዚኣብሔር ስሙ ዝተባረኸ ይኹን። ንጸሊ። ሃሌሉያ። ኣነስ ኣይጸግበካ፣ ኣነስ ኣይጸግበካ፣ ኣነስ ኣይጸግበካኒ፣ ኣነስ ኣይጸግበካ። ኣይትጽገብኒ ኢኻ፣ ኣይትጽገብኒ ኢኻ፣ ኣይትጽገብኒ ኢኻ፣ ኣይትጽገብኒ። ምልኣኒ ብመንፈስካ፣ ምልኣኒ ደጋጊምካ። ሃሌሉያ። ሎሚ እግዚኣብሔር ሓይሊ ግበር ኣባይ በሉ። ሃሌሉያ። ጸጋ ግበር ኣባይ፣ እግዚኣብሔር ስሙ ይባረክ። ሃሌሉያ። ምንቅስቃስ ይኹን ኣብ ህይወተይ ንበሎ። ሃሌሉያ። ስቕ ኢሉ ግዜና ኣይብላዓዮ ኩነታት። ሃሌሉያ። ነገራት ናይዛ ምድሪ እዚ እቲ ብእግዚኣብሔር ዝተዋህበና ጽቡቕ ዕጫ ንሱ ኣይውሰዶ። እግዚኣብሔር ስሙ ዝተባረኸ ይኹን። ሃሌሉያ። ነቲ ሰናይ ምኽሪ ናይ እግዚኣብሔር ምጅማር ይኹነልና። እግዚኣብሔር ስሙ ዝተባረኸ ይኹን። ናብቲ ዕጫ፣ ናብቲ ዓቢ ዕድል ዝኾነ እግዚኣብሔር ስሙ ዝተባረኸ ይኹን። ሃሌሉያ። ሃሌሉያ። ናብኡ ንጠመት፣ ንሱ ሓይልን ሓይልና እዩ። ሃሌሉያ። ንሱ መሐደሲና፣ እግዚኣብሔር ስሙ ይባረክ። ኣነስ ኣይጸግበካ፣ ኣነስ ኣይጸግበካ፣ ኣይትጽገብኒ ኢኻ፣ ኣይትጽገብኒ፣ ኣይትጽገብኒ ኢኻ፣ ኣይትጽገብኒ። ምልኣኒ። እግዚኣብሔር ስሙ ዝተባረኸ ይኹን። ምጅማር ክኾነልና እዩ። ሃሌሉያ። እቲ ብእግዚኣብሔር ዝተዋህበና ግዜ ብኸንቱ ኣይጠፍእን እዩ። ሃሌሉያ። ጅማሬኻ ንእሽተይ እኮ እንተኾይኑ፣ ፍጻሜኻ ግን ኣዝዩ ክዓቢ እዩ። እግዚኣብሔር ስሙ ይባረኽ። ከምቲ ንጅምሮ ኣይክኸውንን እዩ ፍጻሜና። ከምቲ ሕጂ ንሓስቦ ኣይክኸውንን እዩ። ሃሌሉያ። እግዚኣብሔር ስሙ ዝተባረኸ ይኹን። ብኣና እግዚኣብሔር ክጥቀም እዩ። ሃሌሉያ። ናቱ ቨስል ኮይና ክነገልግሎ ኢና። እግዚኣብሔር ስሙ ዝተባረኸ ይኹን። ኣነ ንእሽተይ ኣይትበል ኢልዎ ንኤርምያስ። እግዚኣብሔር ስሙ ዝተባረኸ ይኹን። ሎሚ ነብስና ከይረኣና፣ ኩነታትና ከይናእራ፣ ሃሌሉያ፣ ኣብቲ ናይ እግዚኣብሔር ዕላማ፣ ኣብቲ ናይ እግዚኣብሔር ራእይ ኣብኡ ምምልላስ ይኹን፣ ኣብኡ ምትጋህ ይኹን፣ ኣብኡ ምንባር ይኹን። እግዚኣብሔር ስሙ ይባረኽ። ሃሌሉያ። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን።